ስለዚ እስከ ንኣምላኽ ክብሪ ንሃቦ። ሃሌሉያ። ነፍስና እስከ ንእግዚኣብሔር ተዕብዮ። ሃሌሉያ። ብዙሕ ዓቢ ነገር ዝተገብረልና ህዝቢ ኢና። ሃሌሉያ። ብዙሕ ጽቡቕ ነገር ዝተገብረልና ህዝቢ ኢና። ሃሌሉያ። ነፍሰይ ንእግዚኣብሔር ተዕብዮ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ነዕብየካ ኣለና። ሃሌሉያ። ነመስግነካ ኣለና እግዚኣብሔር። ሃሌሉያ። እግዚኣብሔር ዝገበረሉ ሰብ ነፍሱ ንእግዚኣብሔር ተዕብያ። ሃሌሉያ። ማርያም ከምኡ ኢላ። ሃሌሉያ። ነፍሰይ ንእግዚኣብሔር ተዕብያ፣ መንፈሰይ ብኣምላኽ ብመድሓንየይ ድማ፣ ሃሌሉያ፣ ይሕጎስ ኢላ። ሃሌሉያ። ንምንታይ? እግዚኣብሔር ነቲ ውርደታ ስለ ዝረኣየ። ሃሌሉያ። ስለዚ እስከ ንኣምላኽ ክብሪ ንሃቦ። ሃሌሉያ፣ ሃሌሉያ። ሬካላባዲያ ቫዤ ፕራዳ ቫጋናማ ፕረደበገለበጎስ። ሃሌሉያ። እግዚኣብሔር ነመስግነካ ኣለና። እግዚኣብሔር ንባርኸካ ኣለና። ሃሌሉያ። ባርኾ፣ ኣመስግንዎ። ሃሌሉያ። ክብሪ ንሃቦ። ሃሌሉያ። ስለ ህይወትና፣ ስለ ጉዳያትና፣ ስለ ነገራትና ንእግዚኣብሔር ንባርኮ እስከ። ሃሌሉያ። ዝረድኣና፣ ኣብዚ ዘብጽሓና እግዚኣብሔር። ሃሌሉያ። ከይፈለጥናዮ ዝፈለጠና። ሃሌሉያ። ንኣምላኽ ክብሪ ንሃቦ እስከ። ሃሌሉያ። ሎሚ ድማ ኣብዚ መዓልቲ እዚ ድማ ሰናይና ንሱ እዩ። ሃሌሉያ። ጽቡቕና ንሱ እዩ። ሃሌሉያ። ስለዚ እስከ ንኣምላኽ ክብሪ ንሃቦ። ሃሌሉያ። ተመስገን እግዚኣብሔር፣ ነመስግነካ ኣለና። ሃሌሉያ፣ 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 ሃሌሉያ። ሰናይ ኢኻ እግዚኣብሔር፣ ነመስግነካ ኣለና። ሰናይ ኢኻ እግዚኣብሔር፣ ነመስግነካ ኣለና። ሃሌሉያ፣ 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 ሃሌሉያ። ሪካዳባ ላባዲያ ላላባ ዤፕራዳባ ጋናማ ፕሮደበገደበጎስ። ባርኾ ንእግዚኣብሔር። ሃሌሉያ። ጸላኢ ንእግዚኣብሔር ክትባርክ ተመስግን ኣይደልየካን እዩ። ሃሌሉያ፣ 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 ሃሌሉያ። ሬካላባዲያ ላላባ ዤፕሮደበገደበጎስ። ኣርዑት ዝስበር ክተመስግን ከለኻ እዩ። ኣርዑት ዝስበር። ሃሌሉያ። ነገራት ዝቕየር ንኣምላኽ ክብሪ ክትህቦ ከለኻ እዩ። ሃሌሉያ። ምምስጋንካ ናይ እምነትካ ምልክት እዩ። ሃሌሉያ። ምእማንካ እዩ ክተመስግን ዝገብረካ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ንኣምላኽ ክብሪ ሃብዎ ሎማዓንቲ። ሃሌሉያ። ጸላኢ እናሰምዐ፣ ሃሌሉያ፣ ንኣምላኽ ክብሪ ሃብዎ። ኢየሱስ ክርስቶስ ጎይታ እዩ። ነገራትን ጉዳያትን ከም ዘለዎ ይሃሉ። ኢየሱስ ክርስቶስ ጎይታ እዩ። ንሕና ግን ንኣምላኽ ክብሪ ካብ ምሃብ ኣይነቋርጽን ኢና። ሃሌሉያ። ኣመስግንዎ ንእግዚኣብሔር። ሃሌሉያ። ሎሚ ጸላኢ፣ ሃሌሉያ፣ ብምስጋናኻ ክሓፍር እዩ። ሃሌሉያ፣ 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 ሃሌሉያ። ዤጋላባራባዲያ ላላባ ዤፕራዳባጋዲያና ማሴፕራ ባጋዳባጋዳባጋዳባጋዳባጋስ ረበገለደበገለደበገለደበጎስ። ሎሚ ብህይወትካ ለውጢ ክኸውን እዩ። ሃሌሉያ። ሓድሽ ነገር ክኸውን እዩ። ሃሌሉያ። ኣመስግን። ሃሌሉያ። ንኣምላኽ ኣመስግኖ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ፣ ሃሌሉያ። ነገራትካ ኩሉ ገዲፍካ ንኣምላኽ ኣመስግን ሎማዓንቲ። ሃሌሉያ። እቲ ሓደ፣ ሃሌሉያ፣ ንጸላኢ ንስዕረሉ ነገራትና እዚ እዩ። ሃሌሉያ። ንኣምላኽ ክብሪ ምሃብ። ኢየሱስ ክርስቶስ ጎይታ እዩ። ጸላኢ ፍጹም ክተመስግን ኣይደልየካን እዩ። ምስጋናኻ ክሰምዕ ኣይደልን እዩ። ሃሌሉያ። ንምንታይ እንተኢልኩም፣ እንተመስጊንካ ንኣምላኽ ኣሚንካዮ ኣለኻ። ጸላኢ ድማ ንኣምላኽ ኣሚንካ ክትመላለስ ኣይደልን እዩ። ኢየሱስ ክርስቶስ ጎይታ እዩ። ስለዚ ኣመስግን ብነገራትካ፣ ኣብ ዘለኻዮ ኮይንካ ኣመስግን ንኣምላኽ። ሃሌሉያ። ኢየሱስ ክርስቶስ ጎይታ እዩ። ንኣምላኽ ክብሪ ሃብ። ሃሌሉያ። ናትካ ነገር ዝልወጥ ኢየሱስ ክርስቶስ ጎይታ እዩ። ክብሪ ክትህብ ከለኻ እዩ። ሃሌሉያ። ሪካላባዲያ ላላባ ዤፕራዳቫጋና ማፕረደቦገደደቦገደደቦገደደበጎስ ሬካላቫዲያቫ ዤፕራዳቫጋና ማፕረደቦገደደቦገደደበጎስ ሪካላቫዲያ ላላባ ፕረደቦገደደቦ ፕረደቦገደደበጎስ። ሃሌሉያ፣ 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 ሃሌሉያ። እግዚኣብሔር ነመስግነካ ኣለና። ጽቡቕና ኢኻ እግዚኣብሔር፣ ነመስግነካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ለውጢ ወይስ ምምልላስ ጽላሎት ዘይብልካ ኣቦ ብርሃናት ነመስግነካ ኣለና። ለውጢ ወይስ ምምልላስ ጽላሎት ዘይብልካ ኣቦ ብርሃናት ነመስግነካ ኣለና። እግዚኣብሔር ነመስግነካ ኣለና። ሃሌሉያ። ሪካላባዲያ ላላባ ዤፕራዳ ቫጋናማ ፕረደቨጎስ። ኣብ ህይወትና ሓድሽ ነገር ዝውሰኽ ክነመስግን ከለና እዩ። ሃሌሉያ። እናበርታዕኻ ትኸይድ ክተመስግን ከለኻ እዩ። ሃሌሉያ። እናሓየልካ ትኸይድ ክተመስግን ከለኻ እዩ። ሃሌሉያ። ሪካላባዲያ ላላባ ዤፕረደቨጎስ። ደስ ኢሉና ክነመስግን ኢና። ሃሌሉያ። ደስ እናበለና ክንባርኾ ኢና። ሃሌሉያ። ዤካላባ ፕራዳ ባጋላባ ዲያላላባሳ። ሃሌሉያ፣ ሃሌሉያ፣ ሃሌሉያ። ሎማዓንቲ ሓድሽ ነገር ኣብ ህይወትና ክውስኽ እዩ። ሃሌሉያ። እናወሰኸ ክኸይድ እዩ ሓድሽ ነገር። ሃሌሉያ። ኢየሱስ ክርስቶስ ጎይታ እዩ። ሰላም ኣምላኽ እናወሰኸ ክኸይድ እዩ። ሃሌሉያ። ሓጎስ ኣምላኽ ኣብ ህይወትና እናወሰኸ ክኸይድ እዩ። ሃሌሉያ። እናወሰኸ ክኸይድ እዩ። ሃሌሉያ። እናወሰኸ ክኸይድ እዩ። ሃሌሉያ። ሪካላባ ፕራዳ ባጋላባ ጋላላባ ፕረደቬጎስ። ሓይልኻ እናወሰኸ ክኸይድ እዩ። ሃሌሉያ። እናበርታዕኻ ክትከይድ ኢኻ። ኢየሱስ ክርስቶስ ጎይታ እዩ። ንኣምላኽ ክብሪ ንሃቦ። ሃሌሉያ። እንሆ፣ ሃሌሉያ፣ ዝኾነ ዝሕዘካ፣ ዝገዳደረካ፣ ዝቃወመካ ዘበለ ኩሉ ክወድቕ እዩ። ንስኻ ግን ብሓይሊ ኣምላኽ እናበርታዕኻ ክትከይድ ኢኻ። ሃሌሉያ። ንኣምላኽ ክብሪ ሃብ። ሃሌሉያ። ሪካላባዲያ ላላባ ፕረደበገለለበጎሽ ፕረደበገለለበጎስ። እግዚኣብሔር ነመስግነካ ኣለና፣ ንባርኸካ ኣለና እግዚኣብሔር። ሌክሮዤ ፕራዳ ቫጋናማ ፕረደበገለለቦ ፕረደበገለለቦ ፕረደበጎስ። ሪካላባዲያ ላላባ ፕረደበገለለበገለለበገለለበጎስ። ሎሚ ዝተገብረልና እናዘከርና፣ ሃሌሉያ፣ ንኣምላኽ ክብሪ ክንህብ ኢና። ሃሌሉያ። ዝተገብረልና ብዙሕ ጽቡቕ እናዘከርና፣ ሃሌሉያ፣ ዝተገብረልና ሰናይ እናዘከርና፣ ሃሌሉያ፣ ንኣምላኽ ክነኽብሮ ኢና። ሃሌሉያ። እግዚኣብሔር ንኣይ ሰናይ ክንብል ኢና። ሃሌሉያ። እግዚኣብሔር ንኣይ ጽቡቕ እዩ። ሃሌሉያ። ሃሌሉያ። እግዚኣብሔር ንኣይ ሰናይ እዩ። ሃሌሉያ። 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 እግዚኣብሔር ነመስግነካ ኣለና። ጽቡቕና እግዚኣብሔር ነመስግነካ ኣለና። ሪካላባዲያ ላላባ ዤፕራዳ ባጋናማ ፕረደቬጎስ። ኣመስግን፣ ስለ ቤትካ ኣመስግን፣ ስለ ስራሕካ ኣመስግን፣ ስለ ናብራኻ፣ ስለ ምእታው ምውጻእኻ ኣመስግን። ሃሌሉያ። ጸላኢ ዝብለካ ሕሶት እዩ። ኣመስግን ሎማዓንቲ ግን። ሃሌሉያ። ሬካላባዲያ ላባ ዤፕራዳ ባጋናማ ፕረደበገለለበገለለበጎስ። ኣመስግን ስለ ህይወትካ፣ ኣመስግን ስለ ቤትካ፣ ኣመስግን። ሃሌሉያ። ስለ ምእታው ምውጻእኻ ኣመስግን። ሃሌሉያ። ንኣምላኽ ክብሪ ሃብ። ሃሌሉያ። ኣመስግንዎ ንእግዚኣብሔር። ሃሌሉያ። ዤካታላባራባ ዤፕረደበገለለቦ ፕረደበገለለበጎስ። ሪካላባዲያ ላላባ ፕረደበገለለቦ ፕረደበገለለበጎስ። ሎማዓንቲ ንኣና ብዙሕ ዝተገብረልና ህዝቢ ኢና። ሃሌሉያ። 10 ለምጻማት፣ ሃሌሉያ፣ ሓደ ግዜ ጎይታ ኪዱ ርእስኹም ንካህን ኣርእዩ ምስ በሎም፣ ሃሌሉያ፣ ከይዶም 10ኦም እናኸዱ ከለዉ ድማ ነጺሖም ይብለና። ሃሌሉያ። ካብኣታቶም ግን ሓደ ሰብ ተመሊሱ፣ ሃሌሉያ፣ ነቲ እግዚኣብሔር ዝገበረሉ፣ ሃሌሉያ፣ ክብሪ ክህብ፣ ሃሌሉያ፣ እግዚኣብሔር ከም ዝገበረሉ፣ እግዚኣብሔር ሰናይ ከም ዝገበረሉ፣ ከም ዝፈወሶ ዝፈለጠ ሰብ ንኣምላኽ ክብሪ ክህብ ተመሊሱ። ሃሌሉያ። ሎሚ እስኪ ኣነ ክብሪ ክህብ እየ ንበል። ሃሌሉያ። ብዙሕ ጽቡቕ ተገይሩለይ ክብሪ ክህብ እየ ንበል። ሃሌሉያ። ሃሌሉያ። ሬካላባዲያ ላላባ ፕረደበገለለቦ ፕረደበገለለቦ ፕረደበገለለበጎስ። ዤካታላባራባዲያ ማሶ ፕራ ዤካታላባርዳቫና ማሶ ክረደበገለለበጎስ። ረበደበደበደበደበደበደበገለለበገለለበጎስ። ሃሌሉያ። እግዚኣብሔር ነመስግነካ ኣለና። እግዚኣብሔር ንባርኸካ ኣለና። ጽቡቕና ስለ ዝኾንካ ተመስገን። ሃሌሉያ፣ ሃሌሉያ። ሪካላባዲያ ላላባ ፕረደበገለለቦ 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 ፕረደበጎስ። ሃሌሉያ። ዤክሪ ደበደበደበደበደበገለለቦ ፕረደበገለለቦ ፕረደበገለለበጎስ። ሃሌሉያ። ሪካላባዲያ ላላባ ፕረደበገለለቦ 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 ፕረደበገለለበጎስ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ከምዚ ይብለና ናይ እግዚኣብሔር ቃል። ሃሌሉያ። ከንብብ እሞ ብኡ ክንጽሊ ኢና። ሃሌሉያ። እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን። እሞ ንምፍሕሶ ሰይጣን ምቅዋም ምእንቲ ክትክእሉ ኩሉ ኣጽዋር ኣምላኽ ልበሱ ይብለና። ሃሌሉያ። ኢየሱስ ክርስቶስ ጎይታ እዩ። ቅልስና ምስ ሕልቅነትን ስልጣናትን ምስ መናፍስቲ እከይን፣ ሃሌሉያ፣ ገዛእቲ ጸልማት እዛ ዓለም እዚኣን ኣብ ሰማያት እምበር ምስ ስጋን ደምን ኢሉ ኣይኮነን ኢሉ። ሃሌሉያ። ኢየሱስ ክርስቶስ ጎይታ እዩ። ቅልስና፣ ሃሌሉያ፣ ሰማያዊ ነገር እዩ። ሃሌሉያ። ኣብ ሰማያዊ ስፍራ ድማ ስልጣን ዝተዋህበና ህዝቢ ኢና። ሃሌሉያ። ስለዚ ሓደ ጸሎት ጸሊና፣ ሃሌሉያ፣ ምስ መዘምራን ኮይንና፣ ሃሌሉያ፣ እግዚኣብሔር መሊስና ክነኽብሮ ኢና። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ ሃሌሉያ፣ ናይ እግዚኣብሔር ቃል ክዛረብ ከሎ ከምዚ ይብለና፣ ኣብ ምድሪ ዝኣሰርኩሞ ኣብ ሰማይ እንታይ እዩ? እሱር ኢሉ። ሃሌሉያ። ኣብ ምድሪ ዝፈታሕኩሞ ኣብ ሰማይ ድማ ፍቱሕ ኢሉ። ሃሌሉያ። ኢየሱስ ክርስቶስ ጎይታ እዩ። እዚ ስልጣን እዚ ዘለዎ ንኣይን ንኣኻትኩምን እዩ። ሃሌሉያ። ክብሪ ንኣምላኽና ይኹን። ስለዚ ክንጽሊ ኢና። ሃሌሉያ። ዝፈታሕኩሞ ፍቱሕ እዩ፣ ዝኣሰርኩሞ ድማ እሱር እዩ። ሃሌሉያ። ስለዚ እስከ ቁሩብ ደቃይቕ በዚ ክንጽሊ ኢና። ሃሌሉያ። ኣብ ህይወትኩም ክፍታሕ ዘለዎ፣ ሃሌሉያ፣ ፍትሕዎ። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ይፈትሖ ኣለኹ እናበልኩም ፍትሕዎ። ሃሌሉያ። ናይ ጸላኢ ሓይሊ እናኣሰርኩም። ሃሌሉያ። ክብሪ ንኣምላኽና ይኹን። ሌፕሮዤ ፕራዳ ቫጋናማ ፕረደቮገለለቦ ፕረደቮገለለበጎሳ። ኣብ ህይወትኩም ክፍታሕ ዘለዎ ነገር ሎማዓንቲ ክፍታሕ እዩ። ሃሌሉያ። ሎማዓንቲ ክፍታሕ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ንምንታይ? ዝፈታሕካዮ ፍቱሕ እዩ። ሃሌሉያ። ዝኣሰርካዮ ድማ እሱር እዩ። ሃሌሉያ። ሼካላባ ፕራዳ ቫጋናማ ፕረደቬጎስ ሬካላባ ዲያላላባ ዤ ፕራዳ ቫጋናማ ፕረደቮገለለቦ ፕረደቮገለለቦ ፕረደቬጎስ ሪካላባ ዲያላላባ ዤ ፕራዳ ቫጋላባ ፕረደቮገለለበገለለበጎሳ ሪካላባ ፕረደቮገለለቦ ፕረደቮገለለበጎስ። እግዚኣብሔር በኢየሱስ ክርስቶስ ስም ንጽሊ ኣለና። እንሆ ኩሉ ናይ ጸልማት ሓይሊ በኢየሱስ ክርስቶስ ስም ዝተኣስረ ክኸውን ንጽሊ ኣለና። በኢየሱስ ክርስቶስ ስም ዝተኣስረ ክኸውን ንጽሊ ኣለኹ በዚ ሰዓት እዚ። ሪካላባ ዲያላባ ዤ ፕረደቮገለለቦ ፕረደቮገለለቦ ፕረደቬጎሳ ሪካላባ ፕረደቮገለቦ ፕራዳናማ ዤ ፕረደቮገለለበገለለበጎስ ሪካላባ ፕረደቮገለለቦ ፕረደቮገለለቦ ፕረደቮገለለበጎስ። ሃሌሉያ፣ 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 ሃሌሉያ። ሬካላባ ዲያላላባ ዤ ፕራዳ ቫጋላባ ፕረደቮገለለቦ ፕረደቬጎሳ ሪካላባ ፕረደቮገለለቦ ፕረደቮገለለቦ ፕረደቮገለለበጎስ። ሃሌሉያ፣ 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 ሃሌሉያ። ሪካላባ ፕረደቮገለለቦ ፕረደቮገለለበገለለበጎስ። እግዚኣብሔር በኢየሱስ ክርስቶስ ስም ንጽሊ ኣለና። ኩሉ ናይ ጸልማት ሓይሊ፣ ናይ ጸልማት ኣሰራርሓ ዘበለ ኩሉ በኢየሱስ ስም ዝተኣስረ ክኸውን እጽሊ ኣለኹ። ድኻም ዘምጽእ ናይ ጸልማት ሓይሊ በኢየሱስ ስም ዝተኣስረ ክኸውን እጽሊ ኣለኹ። እንሆ እግዚኣብሔር ኣቦ ህዝብኻ ዓይኑ ከይክፈት ዝገብር ናይ ጸልማት ሓይሊ በኢየሱስ ክርስቶስ ስም ክግፈፍ እጽሊ ኣለኹ። በኢየሱስ ክርስቶስ ስም ዝተኣስረ ክኸውን እጽሊ ኣለኹ። እንሆ እግዚኣብሔር ዑረት ዘበለ ኩሉ በኢየሱስ ስም ክለዓል እጽሊ ኣለኹ። እግዚኣብሔር ኣምላኸይ ብሽም የሱስ ክርስቶስ እጽሊ ኣለኹ። እንሆ ኩሉ ናይ ጸልማት ሓይሊ እግዚኣብሔር ኣቦ ኣብ መንፈሳዊ ጉዕዞና ዝዓግት ዘበለ ኩሉ ናይ ጸልማት ሓይሊ ሎማዓንቲ ዝተረግጸ ክኸውን እጽሊ ኣለኹ። በኢየሱስ ክርስቶስ ስም ዝተረግጸ ክኸውን እጽሊ ኣለኹ። እግዚኣብሔር ኣምላኸይ ህዝብኻ ንቕድሚት ከይወጽእ ዝኽልክል ሓይሊ ጸልማት ዘበለ ኩሉ በኢየሱስ ስም ዝተኣስረ ክኸውን እጽሊ ኣለኹ። ሃሌሉያ። ሪካላባ ዲያላባ ዤ ፕራዳ ቫጋናማ ፕረደቮገለለቦ ፕረደቮገለለበጎስ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኣብ ምድሪ ዝኣሰርኩሞ እሱር፣ ኣብ ምድሪ ዝፈታሕኩሞ ድማ ኣብ ሰማይ ፍቱሕ ይብለና። ሃሌሉያ። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽና ይኹን። ስለዚ ሃሌሉያ፣ ሕጂ ድማ ምስ መዘምራን ኮይንና ክንጽሊ ኢና፣ ክንዝምር ኢና። ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ኣሜን። በረኸት ሓውና ሓደ ነገር ክብለና ጸኒሑ። ኣሜን። ኣብ ምድሪ ዝኣሰርኩሞ ኣብ ሰማይ እሱር እዩ። ኣብ ምድሪ ዝፈታሕኩሞ ኣብ ሰማይ ድማ እንታይ እዩ? ፍቱሕ እዩ ክብለና ጸኒሑ። ሃሌሉያ። ብሽም የሱስ ክርስቶስ ነምልኾ እፈትሓኩም ኣለኹ ኣነ ድማ። ሃሌሉያ። ኣሜን። ንእግዚኣብሔር ተፈቲሕና ኸነምልኾ። ሃሌሉያ። ኣብ መቕደሱ ኣቲና። ሃሌሉያ። ንእግዚኣብሔር ክብሪ ክንቦ። ኣነ ድማ ነዚ ህዝቢ ኣምላኽ እዚ ብስልጣን ወዲ ኣምላኽ እፈትሖ ኣለኹ። ሃሌሉያ። እስኪ ኣባይ መንፈሳዊ ድርቀት የለን በሎ። ሃሌሉያ። መንፈሳዊ ድርቀት ኣብ ህይወተይ ኣይሰርሕን እዩ በሎ። ሃሌሉያ። ካብቲ ምንጪ ዝተላዕለ፣ ሃሌሉያ፣ ካብ ክርስቶስ ዝተላዕለ፣ ሃሌሉያ፣ ህይወተይ ኩሉ ግዜ ፈልፋሊ እዩ በሎ። ሃሌሉያ። ህይወተይ ኩሉ ግዜ፣ ሃሌሉያ፣ ካብ ከብደይ፣ ሃሌሉያ፣ ሩባታት ማይ ህይወት ይውሕዝ በሎ። ሃሌሉያ። ቅብኣት ካብ ህይወተይ ይፈስስ። ሃሌሉያ። ፈውሲ ካብ ህይወተይ ይፍልፍል። ሃሌሉያ። ጸጋ፣ ሃሌሉያ፣ ካብቲ እተዋህበኒ መንፈስ ይፍልፍል። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣሕዋተይ፣ ኣብ ኤፌሶን ምዕራፍ 3 ሓደ ነገር ተጻሒፉ ኣሎ። ሃሌሉያ። እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን ኢሉ ብዛዕባ እቲ በረኸትና ክዛረብ ከሎ፣ ሃሌሉያ፣ ኣብ ሰማይ ዝተባረኽናሉ በረኸት ክዛረብ ከሎ፣ ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብእኡ ዝሓረየና። ሃሌሉያ። እስኪ እዚ ቃል እዚ ሓቢርና ክንብሎ ኢና። ከምቲ ብፍቕሪ ኣብ ቅድሚ መን? ኣብ ቅድሚኡ ቅዱሳንን መንቅብ ዘይብሎም ምእንቲ ክንከውን ቅድሚ ምስራት ዓለም ብእኡ ዝሓረየና። ኣሕዋተይ፣ መንቅብ ዘይብሎም ክንከውን ብክርስቶስ ተሓሪና ኢና። ኣሜን። እረ ሕሬትና እዩ፣ እዚ መንፈሳዊ በረኸትና እዩ። ሃሌሉያ። ኣብ ቅድሚ ኣምላኽ መንቅብ ዘይብሎም ኮይንና ክንቀርብ ነዚ ተሓሪና ኢና። ሃሌሉያ። ትሕት ኢሉ ድማ እንታይ ይብል መሲልኩም? ዋው! ኣብ 11ን 12ን ኩሉ ኣየንብቦን እየ ግዜ ስለ ዘይብለይ። እቲ ዕድል ርስቲ ብእኡ ረኺብናዮ። እቲ ዕድል ርስቲ ብእኡ ረኺብናዮ። መንቅብ ዘይብሎም ኮይንና ኣብ ቅድሚ ኣምላኽ ደው ኢልና ከነምልኽ እዚ ዕድል ርስቲ ብክርስቶስ ረኺብናዮ። ሃሌሉያ። እዚ ዕድል እዚ ብክርስቶስ ረኺብናዮ። ኣብ ቅድሚ ቅዱሳን መንቅብ ዘይብሎም ክንከውን፣ ሃሌሉያ። ኣብ ቅድሚ ኣምላኽ፣ ሃሌሉያ፣ መንቅብ ዘይብሎም ክንከውን፣ ሃሌሉያ፣ እዚ ዕድል እዚ ረኺብናዮ ኢና። ሃሌሉያ። እዚ ዕድል ርስቲ ተቐቢልናዮ ኢና። ሃሌሉያ። እስኪ ነቦ ባህ ኢሉና ከነምልኽ ኢና። ሃሌሉያ። እዚ ዕድል ርስቲ ስለ ዝሃብካኒ ተመስገን። ኣብ ቅድሜኻ መንቅብ ዘይብለይ፣ ኣቱም ኣሕዋተይ፣ ኣብ ቅድሚ እግዚኣብሔር እኳ እዩ። ኣብቲ ጻድቕ እግዚኣብሔር፣ ኣብቲ ቅዱስ እግዚኣብሔር፣ ኣብቲ ኩሉ ዝኽእል እግዚኣብሔር፣ ሃሌሉያ፣ ኣታ መንቅብ ዘይብሉ ገይሩ ኣቑምካ። ሃሌሉያ። መንቅብ ዘይብሉ ገይሩ ኣቑምኪ። ሃሌሉያ። እዚ ዕድል ርስቲ ድማ ብክርስቶስ ወሪስናዮ ኢና። ሃሌሉያ። ሰይ ባህ ኢልና ንእግዚኣብሔር ከነምልኾ ኢና። ሃሌሉያ። እዚ ዕድል ርስቲ ስለ ዝረኸብና፣ ሃሌሉያ፣ ንእግዚኣብሔር ባህ ኢሉና፣ መንቅብ ዘይብለይ ጌርካ ስለ ዘቖምካኒ፣ ንምኽርኻን ንሓሳብካን ከጸልምቶ ዝኽእል ስለ ዘየለ፣ ሃሌሉያ። ሰይ። ሓሳብካን ዘጸልምቶ ከም ዘየለ፣ ከም ዘየለ እዚ ፈሊጠ ተረዲኤ። ኢደይ ሂበ፣ ኢደይ ሂበ ንምኽርኻን ንሓሳብካን ዘጸልምቶ ከም ዘየለ፣ ከም ዘየለ እዚ ፈሊጠ ተረዲኤ። ኢደይ ሂበ፣ ኢደይ፣ ሃሌሉያ። ንምኽርኻን ንሓሳብካን ዘጸልምቶ ከም ዘየለ፣ ከም ዘየለ እዚ ፈሊጠ ተረዲኤ። ኢደይ ሂበ፣ ኢደይ ሂበ ንምኽርኻን ንሓሳብካን ዘጸልምቶ ከም ዘየለ፣ ከም ዘየለ እዚ ፈሊጠ ተረዲኤ። ኢደይ ሂበ፣ ኢደይ ሂበ ንምኽርኻን ንሓሳብካን ዘጸልምቶ ከም ዘየለ፣ ከም ዘየለ እዚ ፈሊጠ ተረዲኤ። ኢደይ ሂበ፣ ኢደይ፣ ኧረ ንምኽርኻ፣ ንምኽርኻን ንሓሳብካን ዘጸልምቶ ከም ዘየለ፣ ከም ዘየለ እዚ ፈሊጠ ተረዲኤ። ኢደይ ሂበ፣ ኢደይ ሂበ ከም ድላይካ ጌርካ ከም ዝደለኻዮ ክትጥቀመሉ ህይወተይ ባዕልኻ መሪጽካዮ። ከም ድላይካ ጌርካ ከም ዝደለኻዮ ክትጥቀመሉ ህይወተይ ባዕልኻ መሪጽካዮ። ከም ድላይካ ጌርካ ከም ዝደለኻዮ ክትጥቀመሉ ህይወተይ ባዕልኻ፣ ኧረ ከም ድላይካ፣ ከም ድላይካ ጌርካ ከም ዝደለኻዮ ክትጥቀመሉ ህይወተይ ባዕልኻ መሪጽካዮ። ንምኽርኻን ንሓሳብካን ዘጸልምቶ ከም ዘየለ፣ ከም ዘየለ እዚ ፈሊጠ ተረዲኤ። ኢደይ ሂበ፣ ኢደይ ሂበ ንምኽርኻን ንሓሳብካን ዘጸልምቶ ከም ዘየለ፣ ከም ዘየለ እዚ ፈሊጠ ተረዲኤ። ኢደይ ሂበ፣ ኢደይ ሂበ ከም ድላይካ ጌርካ ከም ዝደለኻዮ ክትጥቀመሉ ህይወተይ ባዕልኻ መሪጽካዮ። ከም ድላይካ ጌርካ ከም ዝደለኻዮ ክትጥቀመሉ ህይወተይ ባዕልኻ መሪጽካዮ። ኣይኮንኩን ናይ ገዛእ ርእሰይ፣ ህይወተይ ናትካያ፣ ናትካያ፣ ናትካያ። ኣይኮንኩን ናይ ገዛእ ርእሰይ። ምስናይ ልበይ ናባኻ ኣልዒለየ። ከምልኸካየ፣ ከምልኸካየ፣ ከምልኸካየ። ዳወይ ምስናይ ልበይ ናባኻ ኣልዒለየ። ዳወይ ምስናይ ልበይ ናባኻ፣ ኧረ ከምልኸካ፣ ከምልኸካየ፣ ከምልኸካየ፣ ከምልኸካየ። ዳወይ ምስናይ ልበይ ናባኻ ኣልዒለየ። ዳወይ ምስናይ ልበይ ናባኻ ኣልዒለየ። ማሕደርካ ኣዝየ ከስተንትን ክምሰጥ፣ ዓቢ ምዃንካ ክግረም ክድነቕ፣ ዕቤትካ ርእየ ክሰግድ ክምብርከኽ፣ ኣብ ድንኳነይ ወትሩ ክዕምር። ማሕደርካ ኣዝየ ከስተንትን ክምሰጥ፣ ዓቢ ምዃንካ ክግረም ክድነቕ፣ ዕቤትካ ርእየ ክሰግድ ክምብርከኽ፣ ኣብ ድንኳነይ ወትሩ ክዕምር። ኣረሲዕካኒ ነገረይ ዝበልክዎ፣ ልበይ ሃዲሙ ክብርኻ መሊእዎ። ኣረሲዕካኒ ጉዳየይ ዝበልክዎ፣ ልበይ ሃዲኡ ክብርኻ። ኧረ ኣረሲዕካኒ፣ ኣረሲዕካኒ ነገረይ ዝበልክዎ፣ ልበይ ሃዲኡ ክብርኻ፣ ኧረ ኣረሲዕካኒ፣ ኣረሲዕካኒ ጉዳየይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። ኣረሲዕካኒ ነገረይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። ኣረሲዕካኒ ጉዳየይ ዝበልክዎ፣ ልበይ ሃዲኡ ክብርኻ መሊእዎ። መመሊሰ፣ መመሊሰ ከምልኽ ንስምካ፣ ደጋጊመ፣ ደጋጊመ የሱሰይ ክብለካ። መመሊሰ፣ መመሊሰ ክጽውዕ ንስምካ፣ ደጋጊመ፣ ደጋጊመ የሱሰይ። ኧረ መመሊሰ፣ መመሊሰ፣ መመሊሰ ክጽውዕ ንስምካ፣ ደጋጊመ፣ ደጋጊመ የሱሰይ ክብለካ። ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካ ተወዲስካ ፍጹም ኢኻ ዘይትምኖ፣ ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካ ተወዲስካ ፍጹም ኢኻ ዘይትምኖ። ኧረ ዘይትጽገብ፣ ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካ ተወዲስካ ፍጹም ኢኻ። ኧረ ዘይትጽገብ፣ ዘይትጽገብ ዘይትምኖ፣ ዘይትጽገብ ዘይትምኖ፣ ተመሊኽካ ተወዲስካ ፍጹም ኢኻ ዘይትምኖ። ምሳኻ። ጽን ምባል ኮይኑለይ እቲ ጥዑም ደሃይካ። ጻዕሪ ላዕሊ ታሕቲ ተሪፉ ብቓልካ። ቤተይ መሊእካዮ ብህልውናኻ። ድኳ እግርኻ ቀሚጠ ምሳኻ። ጽን ምባል ኮይኑለይ እቲ ጥዑም ደሃይካ። ጻዕሪ ላዕሊ ታሕቲ ተሪፉ ብቓልካ። ቤተይ መሊእካዮ ብህልውናኻ። ድኳ እግርኻ ቀሚጠ ምሳኻ። ጽን ምባል ኮይኑለይ እቲ ጥዑም ደሃይካ። ጻዕሪ ላዕሊ ታሕቲ ተሪፉ ብቓልካ። ቤተይ መሊእካዮ ብህልውናኻ። ጸጽባሕ ሓድሽ ዘይልመድ ክብርኻ። ቀልበይ ወሲድካዮ ብትርኢት ናይ ገጽካ። ጸጽባሕ ሓድሽ ዘይልመድ ክብርኻ። ቤተይ ወሲድካዮ ብትርኢት ናይ ገጽካ። ጸጽባሕ ሓድሽ ዘይልመድ ክብርኻ። ቀልበይ ወሲድካዮ ብትርኢት ናይ ገጽካ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ ኢኻ። ቅዱስ፣ ቅዱስ፣ ቅዱስ ኢኻ እግዚኣብሔር፣ ቅዱስ። ኧረ እግዚኣብሔር፣ እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። ቅዱስ፣ ቅዱስ፣ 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 ቅዱስ ኢኻ። እግዚኣብሔር፣ እግዚኣብሔር፣ እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ቅዱስ ኢኻ። ሰማያት የውርዩ ይዘምሩልካ፣ ፍጥረታት ኩሎም ይዛረቡ ብዛዕባኻ። መን ወዲኡ ዘሚሩ ኣኽቢሩካ? ቃላት የለን ወይስ ቋንቋ ዝገልጸካ? ዝገልጽ ቃላት የለን ንዕቤትካ። ዝገልጽ ቃላት የለን ንኽብርኻ። ዝገልጽ የለን ንመንነትካ። ፍሉይ እዩ እቲ መንነትካ። ዝገልጽ የለን ንመንነትካ። ፍሉይ እዩ እቲ መንነትካ። በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውናህ። ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያዬ። በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውናህ። ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያዬ። አቤት ያለው ሰላም ካንተ ጋር ሲጠጋጉ ወደ ደረትህ ማዳመጥ ስትናገር የፍቅር ቋንቋ መቼ ይታወቃል? ወፎቹ ሲንጫጩ ሌሊቱ ሲነጋ። አቤት ያለው ሰላም ካንተ ጋር ሲጠጋጉ ወደ ደረትህ ማዳመጥ ስትናገር የፍቅር ቋንቋ መቼ ይታወቃል? ወፎቹ ሲንጫጩ ሌሊቱ ሲነጋ። የፍቅረካዬ፣ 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 ካብ ውሽጢ ልበይ ተማሪኸልካዬ። የፍቅረካዬ፣ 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 ካብ ውሽጢ ልበይ ተማሪኸልካዬ። የፍቅረካዬ፣ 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 ካብ ውሽጢ ልበይ ተማሪኸልካዬ። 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 ካብ ውሽጢ ልበይ፣ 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 ካብ ውሽጢ ልበይ። ሃሌሉያ። ገና ንእግዚኣብሔር ከነምልኾ ኢና። ሃሌሉያ። ሰይ ባህ ዘብል መንፈስ። ኣሜን። ሃሌሉያ። ንእግዚኣብሔር ገና ተፈቲሕና ከነምልኾ ኢና። ሃሌሉያ። ዳዊት ሓደ ነገር ኢሉ፣ ሃሌሉያ። ኣታ ልዑል፣ ንግሆ ሳህልኻ ለይቲ እውን እምነትካ ምውራይ፣ 10 ኣውታር ዘለዎ በገናን ብጭራን ብምውቃዕ መሰንቆን ንእግዚኣብሔር ምምስጋን ንስምካ ምዝማር ሰናይ እዩ። ኣሜን። ንእግዚኣብሔር ምዝማር ሰናይ እዩ። ንእግዚኣብሔር ምምላኽ ሰናይ እዩ። ኣሜን። ተፈጠርናሉ ዕላማ እውን ንእግዚኣብሔር ከነምልኽ እዩ። ኣሜን። ንኻልእ ዕላማ ኣይኮንናን ተፈጢርና። ሃሌሉያ። እቲ ቀንዲ ንሕና ዝተፈጠርናሉ ዕላማ ንእግዚኣብሔር ከነምልኾ ኢና። ኣሜን። ገና ንእግዚኣብሔር ባህ ኢልና ኣብ ማሕደሩ ኮይንና ንእግዚኣብሔር ከነምልኽ ኢና። ሃሌሉያ። ዝግብኦ። ሃሌሉያ። ሰይ። ንምንታይ፣ ንምንታይ፣ ንምንታይ ተፈጢረ? ኧረ ንምንታይ፣ ንምንታይ፣ ንምንታይ ተመዲበ? ንምንታይ፣ ንምንታይ፣ ንምንታይ ተፈጢረ? ኧረ ንምንታይ፣ ንምንታይ፣ ንምንታይ ተመዲበ? ንምንታይ፣ ንምንታይ፣ ንምንታይ ተፈጢረ? ኧረ ንምንታይ፣ ንምንታይ፣ ንምንታይ ተመዲበ? ንምንታይ፣ ንምንታይ፣ ንምንታይ ተፈጢረ? ኣነ ንምንታይ፣ ንምንታይ፣ ንምንታይ ተመዲበ? ኣነ ከምልኽ ንዕኡ፣ ኣነ ክሰግድ ንኽብሩ፣ ኣነ ከኽብር ንስሙ፣ ኣነ ክጸግብ ብትርኢቱ፣ ኣነ ከምልኽ ንዕኡ፣ ኣነ ክሰግድ ንኽብሩ፣ ኣነ ከኽብር ንስሙ፣ ኣነ ክጸግብ ብትርኢቱ፣ ኣነ ከምልኽ ንዕኡ፣ ኣነ ክሰግድ ንኽብሩ፣ ኣነ ከኽብር ንስሙ፣ ኣነ ክጸግብ ብትርኢቱ፣ ኣነ ከምልኽ ንዕኡ፣ ኣነ ክሰግድ ንኽብሩ፣ ኣነ ክጸግብ ብትርኢቱ። እቲ ውሽጠይ ዘሎ ብምንታይ ክገልጾ? ዝነደደኒ ኣነ ከውጽኦ እንተ ኾይኑለይ ቁሩብ ክዛረብ ዕቤቱ ይብጻሕንዩ ብቓላት ዘይግለጽ። እቲ ውሽጠይ ዘሎ ብምንታይ ክገልጾ? ዝነደደኒ ኣነ ከውጽኦ እንተ ኾይኑለይ ቁሩብ ክዛረብ ዕቤቱ ይብጻሕንዩ ብቓላት ዘይግለጽ። እቲ ውሽጠይ ዘሎ ብምንታይ ክገልጾ? ዝነደደኒ ኣነ ክገልጾ እንተ ኾይኑለይ ቁሩብ ክዛረብ ዕቤቱ ይብጻሕንዩ ብቓላት ዘይግለጽ። ንኣምላኸይ ንየሱሰይ ከምልኾየ ብኹለንትናይ፣ ንኣምላኸይ ንየሱሰይ ከምልኾየ ብኹለንትናይ፣ ንኣምላኸይ ንየሱሰይ ከምልኾየ ብኹለንትናይ። ድምፂ መለኸት ይቃነ በገና ይውረድ ከበሮ ይኹን ወኻዕታ፣ ድምፂ መለኸት ይቃነ በገና ይውረድ ከበሮ ይኹን ወኻዕታ፣ ንኣምላኸይ ንየሱሰይ ከምልኾየ ብኹለንትናይ፣ ንኣምላኸይ ንየሱሰይ ከምልኾየ ብኹለንትናይ። ድምፂ መለኸት ይቃነ በገና ይውረድ ከበሮ ይኹን ወኻዕታ፣ ድምፂ መለኸት ይቃነ በገና ይውረድ ከበሮ ይኹን ዕልልታ፣ ንኣምላኸይ ንየሱሰይ ከምልኾየ ብኹለንትናይ፣ ንኣምላኸይ ንየሱሰይ ከምልኾየ ብኹለንትናይ። ሰይ። ካብዚ ንላዕሊ እንተዝከኣል ምኾንኩ ነይረ፣ ንሱ ጥራይ ይኽበር። ኣገሪሙኒ ብኹሉ ስርሑ፣ ብምንታይ እሞ ሞሳ ክመልሰሉ? ካብዚ ንላዕሊ እንተዝከኣል ምኾንኩ ነይረ፣ ንሱ ጥራይ ይኽበር። ኣገሪሙኒ ብኹሉ ስርሑ፣ ብምንታይ እሞ ሞሳ ክመልሰሉ? ንኣምላኸይ ንኢየሱሰይ ከምልኾየ ብኹለንትናይ፣ ንኣምላኸይ ንኢየሱሰይ ከምልኾየ ብኹለንትናይ። ድምፂ መለኸት ይቀነ በገና ይውረድ ከበሮ ይኹን ሽብሸባ፣ ድምፂ መለኸት ይቀነ በገና ይውረድ ከበሮ ይኹን ሽብሸባ፣ ንኣምላኸይ ንኢየሱሰይ ከምልኾየ ብኹለንትናይ፣ ንኣምላኸይ ንኢየሱሰይ ከምልኾየ ብኹለንትናይ። ድምፂ መለኸት ይቀነ በገና ይውረድ ከበሮ ይኹን፣ ድምፂ መለኸት ይቀነ በገና ይውረድ ከበሮ ይኹን ዕልልታ፣ ንኣምላኸይ ንኢየሱሰይ ከምልኾየ ብኹለንትናይ፣ ንኣምላኸይ ንኢየሱሰይ ከምልኾየ ብኹለንትናይ። ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ልዕሊ ኩሉ የሱስ ክብል እየ፣ ልዕሊ ኩሉ የሱስ ክብል እየ፣ ልዕሊ ማንም የሱስ ክብል እየ፣ ልዕሊ ማንም የሱስ ክብል እየ፣ ልዕሊ ኩሉ የሱስ ክብል እየ፣ ልዕሊ ኩሉ የሱስ ክብል እየ፣ ልዕሊ ማንም የሱስ ክብል እየ፣ ልዕሊ ማንም የሱስ ክብል እየ። ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ተወዳዳሪ ስኢነልካ እምበር፣ ተመሳሳሊ ስኢነልካ እምበር፣ ልዕሊ ኩሉ የሱስ ክብል እየ፣ ልዕሊ ኩሉ፣ ልዕሊ ማንም የሱስ ክብል እየ፣ ልዕሊ ማንም የሱስ ክብል እየ። ውስጤን የፈነቀለው የምስጋናዬ ዜማ ያርግ ወደ ማደሪያ ጣፋጭ ሆኖ ይሰማ፣ ይታይ እንደረዳኸኝ አገር ሁሉ ይወቀው። እንዴት ችሎ ዝም ይላል እንደኔ የረዳኸው? እንዴት ችሎ ዝም ይላል እንደኔ የረዳኸው? እንዴት ችሎ ዝም ይላል? እንዴት ችሎ ዝም ይላል እንደኔ የረዳኸው? ውስጤን የፈነቀለው የምስጋናዬ ዜማ ያርግ ወደ ማደሪያ ጣፋጭ ሆኖ ይሰማ፣ ይታይ እንደረዳኸኝ አገር ሁሉ ይወቀው። እንዴት ችሎ ዝም ይላል? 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 ከአመድ ላይ የተነሳ ታሪክ ያለው እንደኔ፣ ምስጋና አለኝ የሚል ካለ ይቁምልኝ ከጎኔ። ክብሬን ስሜን ብጥልለት እብዳል ስበሉኝ፣ የጠላቴ ጽኑ እስራት የተፈታው ሰው ነኝ። የሱ ውለታ፣ የሱ ውለታ አለብኝ፣ የሱ ውለታ አለብኝ፣ የሱ ውለታ አለብኝ። ከአመድ ላይ የተነሳ ታሪክ ያለው እንደኔ፣ ምስጋና አለኝ የሚል ካለ ይቁምልኝ ከጎኔ። ክብሬን ስሜን ብጥልለት እብዳል ስበሉኝ፣ ከጠላቴ ጽኑ እስራት የተፈታው ሰው ነኝ። የሱ ውለታ አለብኝ፣ የሱ ውለታ አለብኝ፣ የሱ ውለታ አለብኝ፣ የሱ ውለታ አለብኝ፣ የሱ ውለታ አለብኝ። ዘበነይ ብኽብሪ ኸገልግሎ ንጉሰይ። ዘመነዩ ዘመነይ ዘመነይ ብኽብሪ ኸገልግሎ ንጉሰይ። ተራኻዩ ተራኻ ተራኻ ዕጠነሉ ብመንፈስ ሰኺርካ። ተራኻዩ ተራኻ ተራኻ ዕጠነሉ ብመንፈስ ሰኺርካ። ተራኽዩ ተራኺ ተራኺ ዓልልሉ ንንጉስ ክብሪ። ተራኽዩ ተራኺ ተራኺ ዓልልሉ ንንጉስ ክብሪ። ዘመንካዩ ዘመንካ ዘመንካ ዕጠነሉ ብመንፈስ ኮንካ። ዘመንካዩ ዘመንካ ዘመንካ ዕጠነሉ ብመንፈስ ሰኺርካ። ሃሌሉያ። ዕድል ዝሃበና ኣምላኽ። ኣየየይ፣ ሃሌሉያ። እዚ ዕድል እዚ ስለ ዝረኸብና ኣሕዋተይ ክንደይ ተዓዲልና። ሃሌሉያ። ጎይታ ይባርኽኩም። ሃሌሉያ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። በዚ መንፈስ እዚ ኮይና ክንጽሊ ኢና። እግዚኣብሔር ይባረኽ። ሎሚ መበል 20 መዓልቲ ናይ ጾምን ጸሎትናን ግዜ እዩ። ስለዚ ኣብ ቤትና ከይድና ንጽልዮ። እዚ ክኸውን እዩ እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያት እዩ እምበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቅዋም ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ። ኩሉ ኣጽዋር ኣምላኽ ልበሱ። ብዛዕባ ገዛእ ርእስና፣ ብዛዕባ ብዙሕ ዝተፈላለዩ ኣብ ማእሰርቲ ንዘለዉ ኣሕዋትና፣ ብዛዕባ ማሕበርና፣ ብዛዕባ ህዝብናን ሃገርናን በዚ ንጸሊ። መንፈስ እግዚኣብሔር ኣብ ልዕለና እዩ። ኣእዳውና ንዘርግሕ፣ ከምቲ ኩሉ ግዜ ንገብሮ፣ ንህዝብናን ሃገርናን ሒዝና ኸዓ ናብ ጸጋ ዙፋኑ ክንቀርብ ኢና። ኣታ ጸሎት እትሰምዕ እግዚኣብሔር ናብ ጸሎትና ኣቕልብ ክንብሎ ኢና። ንሱ ንጸሎትና ይሰምዖ እዩ። ደሓን ናይ ኤርትራ ክርኢ ይጽሊ ኣለኹ። ኣእዳውና ንዘርግሕ፣ ቅዱሳት ኣእዳውና ናብ እግዚኣብሔር ነቕርበን። ስለታ ትፈትዋ ምድሪ፣ ስለቲ ንፈትዎ ህዝቢ ኣእዳውና ንዘርግሕ። ደሓን ይኹን ኣብታ ምድሪ፣ ሰላም ይኹን ኣብታ ምድሪ። ተዛረቡ ብዛዕባ እታ ምድሪ። በዚ ንግሆ እዚ ናብ ጸጋ ዙፋንካ ንመጽእ። ደሓናን ሰላማን ምጽንናዓን ክንርኢ ጎይታ፣ ምድርናን ህዝብናን ሒዝና ናባኻ ንመጽእ። ንምድርና ንስኻ ተዋጋኣላ፣ ንህዝበይ ንስኻ ተዋጋእ፣ ነታ ዝተኸልካያ ናትካ ቤትካ ንስኻ ተዋጋእ። በዚ ንግሆ እዚ እግዚኣብሔር ንስኻ ስለ ምድርና፣ ስለ ህዝብና፣ እግዚኣብሔር ስለ ሰላም ምድርና ጎይታ ንጸሊ። ደሓና ክንሰምዕ ርድኣና፣ ጽቡቓ ክንሰምዕ ርድኣና፣ በረኸታ ክንሰምዕ ርድኣና። እቲ ናይ ተስፋ ቃልካ ንኽፍጸም እግዚኣብሔር ሆይ ነታ ምድሪ እቲኣ እተዛረብካዮ ክቡር ቃላትካ ኣብ ዘመንና ይፈጸም፣ ኣብዚ ግዜ እዚ ይፈጸም፣ ኣብ ወለዶና ይፈጸም። ምሕረትካን ለውሃትካን ንህዝብና ግለጽ። ንህዝቢ ኢትዮጵያ ንጽሊ፣ ሰላም ይኹነሉ። ንጎረባብትና ንትግራይ ንጽሊ፣ ሰላም ይኹን። ንህዝቢ ሱዳን ንጽሊ፣ ሰላም ይኹን። ንኹሉ ቀርኒ ኣፍሪቃ ሰላም ይኹን። እግዚኣብሔር ናይ ወንጌል ዘመን ሃበና። እግዚኣብሔር ነቲ ምድሪ እቲ ብሰላምካ ብጽሓዮ። ትኽእል ኢኻ። ነመስግነካ። እግዚኣብሔር ይኽእል እዩ። እስኪ ድሙቕ ዕልልታናን ጣቕዒትናን ነዚ ኣምላኽ እዚ። ኣሜን። እግዚኣብሔር ይመስገን። መዘምራን እግዚኣብሔር ይባርኽኩም። እስኪ እግዚኣብሔር ይባርኽኩም በልዎ። ብብዙሕ መገድታት ንተገልግሉና ኣሕዋት ከኣ ኣብ ደገ ኮይኖም ዘገልግሉና፣ ኣብ ቁሪ፣ ኣብ ውሽጢ፣ ብብዙሕ መገድታት እግዚኣብሔር ይባርኽኩም። ኢየሱስ ጎይታ እዩ። ከመይ ሓዲርኩም? ኦ፣ ክንደይ ሰብ ድዩ ዘሎ ኣብዚ ገዛ? ናይ ክልተ ሰብ ድምፂ እየ ዝሰምዕ። ከመይ ሓዲርኩም? ከመይ ቀኒኹም? እንኳዕ ብደሓንን ብሰላምን መጻእኹም። እግዚኣብሔር ክምስገን ዝግብኦ ኣምላኽ እዩ። ኣሜን። ይመስገን ዶ ማእከልና? ይተዓለለሉ ዶ ማእከልና? ክብሪ ይውሰድ ዶ ማእከልና? ንሱ ንጉስ ክብሪ እዩ። ኣሜን። እግዚኣብሔር ካባና ክሰምዖ ዝደሊ ነገር እንተልዩ በዚ ንግሆ እዚ ምስጋናና እዩ። ይግብኦ እዩ። ኣሜን። ይግብኦ እዩ። ዘደንቕ ግብሪ ዝገበረልና ህዝቢ ኢና እሞ ከነመስግን ይግብኣና እዩ። ክንፍታሕ ይግብኣና እዩ። ኣብ ቅድሚኡ ትሕት ትሕት ክንብለሉ፣ ክንቀለሉ ይግብኣና እዩ። ዘይግብኦ ስፍርኡ ሓዲጉ ዝመጸ የሱስ ክብሪ ይግብኦ። እስኪ ክብሪ ምጽእሉ። ክብሪ ንዕኡ። ሃሌሉያ። ኢየሱስ ጎይታ እዩ። ንመጀመርያ ግዜ ጋሻ ናብ ጵኒኤል ዝመጸ ዌልካም ናይ ምባል ባህልና፣ ጋሻ ንዝመጸ ሽምኩምን ካበይ ከም ዝመጻኹምን ክትነግሩኒ ይሕብር። ጋሻ ንምልላይ ዝኣክል እዩ። ከይትሓፍሩ ከይትሓንኩ ሽምኩም ፈሊጥና። ብኡ ሓፍተይ ሽምክን ካበይ ከም ዝመጻኽን ነዚ ክቡር ጉባኤ ኸኣ ብድድ ኢልኪ ካብ ዘለኽዮ፣ እዋ፣ እዚ ዘጸብቐልኪ። ሰላም ሰላም፣ ከመይ ኣለኹም ህዝቢ ኣምላኽ? ስምረት መድሃኔ ይበሃል፣ ካብ ኢትዮጵያ። ስምረት መድሃኔ ካብ ኢትዮጵያ፣ እንቋዕ ደሓን መጻኺ። ኣብ ጎና ኸኣ ሓደ ሓው ኣሎ። ስመይ ሙልጌታ ተስፋማርያም ይበሃል፣ ካብ ኣዲስ ኣበባ። ሙልጌታ ተስፋማርያም ካብ ኣዲስ ኣበባ። ካልኦት ኣጋይሽ እንድሕር ኣሊና፣ ካልኦት ኣጋይሽ ካብ ካልጋሪ። ሕራይ ሓፍተይ። ክወሃበኪ ማይክ። እሺ። ትዕግስቲ ባይሳ ይበሃል፣ ካብ ኣዲስ ኣበባ። ትዕግስቲ ካብ ኣዲስ ኣበባ። ካልእ ጋሻ ኣለና? ካብ ኣዲስ ኣበባ ክኸውን ይኽእል፣ ካብ ካልጋሪ ክኸውን ይኽእል። ከይሓለፍኩ ከለኹ ዘይረኣኽዎ እንተልዩ፣ እሺ፣ እግዚኣብሔር ይመስገን። እምበኣር ጥቕልል ኣቢልና ንሰለስቲኦም ካብ ኣዲስ ኣበባ ንዝመጹ ኣሕዋትና እንቋዕ ደሓን መጻኹም ክንብሎም ኢና ብጣቕዒትና። ኣብ ማእከልና ክትግልገሉን ከተገልግሉን ነዚ ዕዱማት ኢኹም። ከም ቤትኩም ጌርኩም ክትኣትዉን ክትወጹን እዚ ክላበው እደሊ። እግዚኣብሔር ይባርኽኩም። ኢየሱስ ጎይታ እዩ። መተንባህታ ክገብር፣ ኢየሱስ ጎይታ እዩ። ፌብሩዋሪ 28፣ ማርች 1፣ 2 ጽምብል ጵኒኤል ቤተክርስትያን ምስረታ መበል 17 ዓመት እነብዕለሉ መዓልቲ እዩ። ስለዚ ካብ ሎማዓንቲ ክልተ ሰሙን ዝኣክል እንጽምብለሉ መዓልቲ እዩ። ኣብዛ ከተማ እዚኣ ሱር ዝሰደድናሉ መዓልቲ እዩ። ስለዚ እቲ መዓልቲ እቲ ናይ ምስጋና ቅንያት እዩ እሞ ሰባት እንዳዓደምና ንምጻእ ንኣምላኽ ክብሪ እንህበሉ እዋን እዩ። እግዚኣብሔር ዝተባረኸ ይኹን። ሰባት እንዳዓደምና ንምጻእ ኣብ ካላንደርኩም ኣቋጽርዎ። ፌብሩዋሪ 28፣ ማርች 1፣ ማርች 2 ኣብዚ ቦታ እዚ ጽቡቕ ግዜ ክህልወና እዩ። እግዚኣብሔር ዝተባረኸ ይኹን። ኢየሱስ ጎይታ እዩ። ፍራይደይ፣ ዝመጽእ ዘሎ ፍራይደይ 10 PM ስጋብ 3 AM ኣብዚ ቦታ እዚ ብወንጌላውያን ብናይ ጸሎት ግሩፕ ዝተዳለወ ናይ ጸሎት ግዜ ኣሎ። ስለዚ እንታይ ይብሉ ኣለዉ እቶም ኣሕዋትና? እቲ ሓዊ ይንደድ፣ እቲ ሓዊ ይንደድ። ስለዚ ደገ ተኸፊቱልና ኣሎ። ዓርቢ ኣብዚ ቦታ እዚ 10 PM ናይ ጸሎት ግዜ ክህሉ እዩ። እግዚኣብሔር ዝተባረኸ ይኹን። ካልእ ብሰንኪ ጾምን ጸሎትን ሓደ እዩ ዕላማና ነይሩ ኣብ ዝሓለፈ 20 መዓልታት፣ ንሱ ኸዓ ክተት እዩ ነይሩ። እግዚኣብሔር ዝተባረኸ ይኹን። ናብ ጾምን ጸሎትን ናይ ክተት እዋን እዩ ነይሩ። ስለዚ ኣብቲ እዋናት እቲ ዝኾነ ነገራት ኣይግበርን ነይሩ። ሕጂ ግን ባክ ቱ ኖርማል። ስለዚ ካብ ዝመጽእ ዘሎ ሶሉስ ጀሚሩ እቲ ሰሙናዊ መደባትና ናብ ቦትኡ ክምለስ እዩ። ሶሉስ 5:30 ብዙም ዝካየድ ጸሎት ክህልወና እዩ። ስለዚ ክፍት ኣቢልኩም ጸሎትኩም ክትገብሩ ደጊምና ንሕብር። ረቡዕ ምዱብ ግዜኡ ሰዓት 6 ወንጌላውያን ኣብዚ ቦታ እዚ ይጽልዩ፣ ወፂኦም ከዓ ይምስክሩ። ስለዚ ነዚ ነገር እዚ ልቢ ዘለኩም ግዜኹም ክትህቡ ደጊምና ከዓ ንሕብር። ስለዚ ረቡዕ ሰዓት 6 ኣብዚ ቦታ እዚ ናይ ወንጌል ኣገልግሎት፣ ከምኡውን ዓርቢ ናይ ደቂ ኣንስትዮ ሰዓት 5 ስጋብ ሰዓት 6 ኣለክን። ንኩልኻትክን ደቂ ኣንስትዮ እዚ ክንሕብር እንደሊ ብዙም ዝካየድ ጸሎተይ ማለት እዩ። እግዚኣብሔር ዝተባረኸ ይኹን። ናይ ደቅና ፕሮግራም ዓርቢ ዓርቢ ካብ ሰዓት 7 ምዱብ ግዜ ብእንግሊዝኛ ፕሮግራም ዝወሃበሉ ቦታ እዩ። ስለዚ ናይ ወለዲ ሓላፍነትን ግዴታን እዚ ይመስል። ደቅና ሒዝናዮም ናብዚ ቦታ እዚ ክንመጽእ፣ ኣብዚ ቦታ እዚ ከዓኒ እቲ ዝግባእ ነገር መታን ክረኽቡ። ስለዚ ዓርቢ ዓርቢ ሰዓት 7 ዕድሚኦም ካብ 13 ዓመት ንላዕሊ ንዝኾኑ ደቅና ኣብዚ ቦታ እዚ ሰርቪስ ንህብ ኢና እሞ ደቅኹም ሒዝኩም ክትመጹ ደጊምና ንላቦ። ነቶም ሓደሽቲ እውን እዚ ከተቋጽርዎ ንሕብር። ክብሪ ንእግዚኣብሔር ይኹን። ኢየሱስ ጎይታ እዩ። መበል 21 መዓልቲ ጽባሕ እዩ ዝኸውን። ጽባሕ ከዓ ፋሚሊ ደይ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ነቲ ዝረድኣና እግዚኣብሔር ክብሪ እስኪ ንሃቦ። እግዚኣብሔር ዓብ ነገር ገይሩልና፣ ኣብ ቅድሚኡ ክንቀውም ከዓ ዕድል ረኺብና። ኣነ ኣዝየ ተሓጒሰ። ጸሓፍ ጸሓፍ ይብለኒ ሓደ ሓደ ግዜ። መንእሰያት ክርኢ ከለኹ ደስ ይብለኒ። ንኣሽቱ መንእሰያት ን20 መዓልቲ ከየብኩሩ እግዚኣብሔር ይባረኽ። መንእሰያት እዮም። ንእግዚኣብሔር ብምድላዮም ኣዝየ ይሕጎስ። ኣሜን። እግዚኣብሔር ይባረኽ። ኢየሱስ ጎይታ እዩ። እዚ ካብ እግዚኣብሔር እምበር ካብ ሰብ ሓይሊ ከም ዘይኮነ ከዓ ይርዳእ። ክብሪ ንኣምላኽና ይኹን። ነቲ ሓይሊ ዝሃበና፣ ነቲ ሞጎሱ ዝሃበና፣ ነቲ ኩለንተንኡ ዝሃበና ደጊምና ክብሪ ንሃቦ እስኪ። ስለዚ ጽባሕ ናይ ወርሽፕ ደይ ክኸውን፣ ስፔሻል ወርሽፕ ደይ ኣለና ኣብዚ ቦታ እዚ 10 AM ስጋብ 1 PM። ከምኡውን ድራር ጎይታ ተዳልዩልና ኣሎ። ኣሕዋትና እውን ቁርሲ ኣዳልየናልና ኣለዋ። ስለዚ ንኩልኻትኩም ኢንካሬጅ ክገብረኩም ይደሊ። ዋላ ኣብዚ ጸሎት እዚ ኣይመጻኹን ንትብሉ ሰባት፣ እቲ ምርኮ ናይ ኩላትና እዩ እሞ እቲ ሓጎስ ናይ ኩላትና እዩ። እግዚኣብሔር እዩ ነዚ ገይርዎ እሞ መጺኹም ምሳና ሰለብሬት ግበሩ፣ መጺኹም ምሳና ወርሽፕ ግበሩ። ጽባሕ ሰዓት 10 ፋሚሊ ደይ እዩ፣ ዕረፍቲ እዩ ንብዙሓትና። ኣብዚ ቦታ እዚ ንራኸብ። ኢየሱስ ጎይታ እዩ። ካልእ ኣብ ዝሓለፈ ክልተ ሰሙን ተዘሪብና ነይሩ፣ ተነጊሩና ነይሩ። ንሱ ኸዓ ንጀሪኮ ሚኒስትሪ እንህበሉ ግዜ እዩ። እቲ እንህበሉ ምኽንያት ከዓ ብትኽክል ኣድረስ ክገብረልኩም ይደሊ። 20 መዓልቲ ዝኣክል ጸይሙና ኣለና። ኣብ ኢሳያስ ምዕራፍ 58 ቁጽሪ 5 ዘሎ ቃላት ከንብቦ እየ። እቲ ኣነ ዝፈትዎ ጾምን እታ ሰብ ንነፍሱ ዝሓስኣላ መዓልትን ከምዚ ዝመሰለ ድዩ? ከም ሰልሰላ ንርእስኻ ምድናን ክሻ ሓመኾሽትን መንጸፍካ ምግባር፣ ነዚ ዲኻ ጾም እግዚኣብሔር ዝቕበሎ መዓልትን እትብሎ ዘለኻ? ይብል እሞ ውርድ ኢሉ፣ እቲ ኣነ ዝፈትዎ ጾምሲ ንማእሰር እከይ ምፍታሕ፣ ንማእሰርቲ ኣርዑት ምዝላቕ፣ ንጥቑዓት ምውጻእ ሓራ፣ ኣርዑት ዘበለ ክኸውን ምስባር ዶ ኣይኮነን? ደልያ ዘለኹ። እንጌራኻ ንጥሙይ ክትመቅል፣ ነቶም እተሰዱ ድኻታት ናብ ቤትካ ከተእቱ፣ ዕሩቕ እንተረእኻ እውን ክትከድኖ፣ ካብ ስጋኻ እውን ከይትሓብኦ ዶ ኣይኮነን? ሽዑ ብርሃንካ ከም ወጋሕታ ኮይኑ ክወጽእ፣ ምሕዋይካ ቀልጢፉ ክበቁል፣ ጽድቅኻ ድማ ቀቅድሜኻ ክኸይድ፣ ክብሪ እግዚኣብሔር ደጀንካ ክኸውን እዩ። ሽዑ ክትጽውዖ፣ እግዚኣብሔር ከኣ ክምልሰልካ እዩ። እንጌራኻ ንጥሙይ ክትመቅል፣ ነቶም እተሰዱ ድኻታት ናብ ቤትካ ከተእቱ፣ ዕሩቕ እንተ ረኣኻ እውን ክትከድኖ፣ ካብ ስጋኻ እውን ከይትሓብእ ዶ ኣይኮነን? እምበኣር እዚ እንገብሮ ወፍሪ ናይ ሎማዓንቲ እነዋጽኦ ኩሉ ህያባትና፣ መባእና፣ ዕሽርና፣ እትህብዎ ኩሉ ተጠቓሊሉ ኣብ ማእከልና ግዝያዊ ሓገዝ ንዘድልዮም ኣሕዋት እዩ ዝኸውን። እቲ ሓገዝ ክንብል ከለና ግዝያዊ ሓገዝ እዩ። ንኣምኖ ኢና ንእግዚኣብሔር ስራሕ ከም ዝርከብ፣ ንኣምኖ ኢና ብብዙሕ ነገር ነዛ ማሕበር እዚኣ ከም ዝባረኻ፣ ንዓኻትኩም እውን ከም ዝባረኽ ንኣምን እሞ፣ ስለዚ ኣብዚ ነገር እዚ ኩላትና ክንሳተፍ፣ እዳውና ክንህብ፣ ኩሉ ሰብ ዘርኡ ክዘርእ፣ ንኩሎም ኣሸርስ ናብዚ ክጽውዖም እየ፣ ንገዝሽ ሓወይ ናብዚ ክጽውዖ እየ። ሕጂ ብደቢት ሒዝና ክንዘውር ኢና። ደቢትና፣ ክሬዲት ካርድ፣ ዝኾነ ነገር ክንጥቀም ንኽእል ኢና። ኣብ ኢድና ዝሓዝናዮ ካሽ እውን ኣብ ፖስታ ከነእትዎ ኢና። ሽዑ ብኡ ንኣምላኽ ክብሪ ክንህብ ኢና። ኣብ ማእከልና ንዘድልዮም ሰባት ከኣ ከነማቕል ኢና። እግዚኣብሔር ዝተመስገነ ይኹን። ካሽ፣ ደቢት ወይ ክሬዲት ክትጥቀሙ ሕጂ ንውሕ ዝበለ ግዜ ክንህብ ኢና። እዚ ኸኣ መስዋእቲ ንእግዚኣብሔር እዩ እሞ፣ ግዜናን ሰዓትናን ነዚ ክንህብ ኢና። ኢየሱስ ጎይታ እዩ። ምስ ኤዱ ሓፍተይ ኮይንና ክንጽሊ ኢና። እሺ፣ ንጸሊ። ብሩኽን ቅዱስን ህያው ዝኾንካ ኣምላኽና ነመስግነካ ኣለና። ስለዚ ሰዓት፣ ስለዚ ግዜ እዚ ተመስገን። እግዚኣብሔር ምሕረትካ በዚሕልና ደው ኢልና ስለ ዘለና ተመስገን። ወኣምላኸይ ብርግጽ ጸጋኻን ምሕረትካን እሞ ነመስግነካ ኣለና። እግዚኣብሔር ብሽም የሱስ ሕጂ ድማ ጎይታየን ኣምላኸይን ካብቲ እስኻ ዝሃብካና መሊስና ክንባረኽ ክንህብ ስለ ዝፈተኻ ጎይታ ኣመስግነካ ኣለኹ። ከምቲ ቃልካ ዝብሎ ካብቲ ዝቕበልሲ እቲ ዝህብ እዩ ዝባረኽ ተባሂሉ ከም ተጻሓፈ፣ ጎይታ ኣዕዚዝካ ከም ትባርኸና ኣሚንና ብፍታውና ክንህብ ብሽም የሱስ እጽሊ ኣለኹ። ኣምላኸይ ንስኻ ሰናይ ኢኻ፣ ሰናይ ድማ ትገብረልና ኣለኻ። ንስኻ ከም ቃልካ ኢኻ እሞ ተመስገን። እግዚኣብሔር ንስኻ ሰናይ ኢኻ። ሃሌሉያ፣ ስምካ ይባረኽ። ምሕረትካ ስለ ዝበዝሓልና፣ ኣብዘን ዝሓለፋ ግዜ ምሕረትካ እዩ በዚሕልና እሞ ተመስገን። ሕጂ ድማ ጎይታየን ኣምላኸየን ብቓልካ ድዩ ብኹሉ ነገር ጎይታ ንስኻ ክትሓልፍ ብሽም የሱስ እጽሊ ኣለኹ። ጎይታየን ኣምላኸየን ከምቲ ዝመጸናዮ ከይንወጽእ ብሽም የሱስ ንስኻ ክትድግፈና እጽሊ ኣለኹ። ኣምላኸይ ብነገር ኩሉ ስምካ ዝተባረኸ ይኹን። ብኢየሱስ ክርስቶስ ስም ኣሜን። እግዚኣብሔር ይመስገን። ኢየሱስ ጎይታ እዩ። ከመይ ጸኒሕኩም? መንፈስ እግዚኣብሔር ኣብ ማእኸልና እዩ። ናይ እግዚኣብሔር መንፈስ ኣብ ማእኸልና እዩ። ኣብቲ መንፈስ ጎይታ ዘለዎ ድማ ኣብኡ እንታይ ኣሎ? እስኪ ተዛረብዎ እምበረ። ሓርነት ድማ ኣብኡ ኣሎ። መንፈስ እግዚኣብሔር ብናይ ሓርነት መንፈስ ኣብ ማእኸልና ክንቀሳቐስ እዩ። ሽሙ ይባረኽ። ኢየሱስ ጎይታ እዩ። ኩላትና ንኽብሪ ቃል እግዚኣብሔር ኣብ ዘለናዮ ብድድ ክንብል ኢና እሞ፣ ካብ ካልኣይ መልእኽቲ ጴጥሮስ ምዕራፍ 1 ቁጥሪ 3 ንንየ ዘሎ እቲ ሒዝናዮ ዝቐነና ቃል ኣምላኽ ንዕኡ ከነንብቦ ኢና። ከምዚ ድማ ይብል፣ እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔር ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ። ኣብ እምነትኩም ደግነት ወስኹ፣ ኣብቲ ደግነት እውን ፍልጠት፣ ኣብታ ፍልጠት ከኣ ምግታእ ርእስኻ፣ ኣብታ ምግታእ ርእስኻ ድማ ዓቕሊ፣ ኣብታ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ። እዚ ነገር እንተ ኣለኩም፣ እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍሪ ክትኮኑ ኣይሓድገኩምን እዩ። እቲ ነዚ ነገር ዘይብሉስ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕዉር፣ ነቲ ኣብ ቀረባ ዘሎ ጥራይ ዝርኢ እዩ። ስለዚ ኣቱም ኣሕዋትና፣ ንጽዋዕኹምን ምሕራይኩምን ከተጽንዕዎ ኣዚኹም ተጋደሉ። እዚ እንተገበርኩምሲ ከቶ ኣይከተንደልህጹን ኢኹም። ኩላትና ንጸሊ። ሃሌሉያ። ምስ ናይ እግዚኣብሔር መንፈስ ኮኔክት ንኹን ኩላትና። ሃሌሉያ። ሒደት ደቓይቕ ኣለዋና፣ 40 ደቂቕ ጥራይ እየን ዘለዋኒ ኣብ ሰዓተይ ንኽውድእ። ንዐን ክንጥቀመለን ኢና። እግዚኣብሔር ይባረኽ። ይፈትወካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይፈትወካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ እወ፣ የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይፈትወካ እወ፣ ይፈትወካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ እወ፣ የፍቅረካ እየ ኢየሱስ፣ ኢየሱስ። ሼዳ ላባካ ያላ ማድያና ማያና ላና ሞሻማ። ካብ ፍቕሪ ዝተላዕለ እዩ ኩሉ ኣምልኾ። ክገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይኑ እየ ዘምልኸካ። ውሽጠይ ደሪኽኒ እዩ መስዋእቲ ዘምጻልካ። ካብ ፍቕሪ ዝተላዕለ እዩ ኩሉ ኣምልኾ። ክገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይኑ እየ ዘምልኸካ። ውሽጠይ ደሪኹኒ እዩ መስዋእቲ ዘምጽእ። ሼባናናናና። ይፈትወካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ እወ፣ የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ሼዳናናናናና። ፍቕርኻ፣ ፍቕርኻ ይድርኸኒ። ኣምልኮ፣ ኣምልኮ። ኣምልኮ የብለኒ። ኣብ ትሕቲ እግርኻ ስሒቡ ትወኒ ኣምልኮ፣ ኣምልኮ፣ ኣምልኮ የብለኒ። ኣብ ትሕቲ እግርኻ ሸደለ በድያ ላላላላላላላላ ይፈትወካ ኢየሱስ፣ ኢየሱስ፣ ኢየሱስ የፍቅረካ ወ የፍቅረካ ኢየሱስ፣ ኢየሱስ፣ ኢየሱስ ይፈትወካ ኢየሱስ፣ ኢየሱስ። እስኪ ኣእዳው ይለዓል ንጎይታ ነምልኮ። ሃሌሉያ፣ ሃሌሉያ። እጃናናናናና ማማማማማሳዶ ሸደለ በደለ በኪራናና ሻማማማሞ ኣያናናናናና። ሃሌሉያ። ካብ ፍቕሪ ዝተላዕለ እዩ ኩሉ ኣምልኾይ። ክገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይኑ እየ ዘምልኸካ። ውሽጠይ ደሪኹኒ እዩ መስዋእቲ ዘምጽኣልካ። እፈትወካ እየ፣ እፈትወካ እየ ኢየሱስ። ሸዳ ሃዲያ ላባጋማንቶቤ የፍቅረካ ወ የፍቅረካ ኢየሱስ፣ ኢየሱስ፣ ኢየሱስ የፍቅረካ ወ የፍቅረካ ኢየሱስ፣ ኢየሱስ፣ ካብ ኣፈይ ኣይፈልዮን ስምካ። መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ። መመሊሰ ኢየሱስ እብለካ። ካብ ኣፈይ ኣይፈልዮን ስምካ። መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ። ደጋጊመ ኢየሱስ እብለካ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይመንዎ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም ኢየሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም ኢየሱስ፣ ዘይጸግቦ ስም። ኣጃላ ዳላላ ባጋና ማጃ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ ኢየሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሰ የሱስ እብለካ። ጃዳዳዳዳ። ካብ ኣፈይ ኣይፈልዮን ስምካ፣ ደጋጊመ ኢየሱስ እብለካ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ጃናና ሳባጃጋሞ ያላባናዳና። ጽውዕ ውዒለዮ፣ ተመኽሮ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተገልጸለይ። እንታይ እሞ ክብል፣ እንታይ ክገብር፣ ክእለተየዘዮ ንኽብሩ ዘምር። እንታይ እሞ ክብል፣ እንታይ ክገብር፣ ክእለተየዘዮ ንኽብሩ ዘምር። ንኽብሩ ዘምር፣ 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 ንኽብሩ ዘምር። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተገልጸለይ። እንታይ እሞ ክብል፣ እንታይ ክገብር፣ ክእለተየዘዩ ንስሙ ዘምር፣ ንስሙ ዘምር፣ ንስሙ ዘምር፣ ንስሙ ዘምር፣ ንስሙ ዘምር። ንስሙ ዘምር፣ ንስሙ ዘምር፣ ንስሙ ዘምር፣ ንስሙ ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተገልጸለይ። እንታይ እሞ ክብል፣ እንታይ ኣሽታዲና ሓረባ የኣና ክእለተየዘዮ ንኽብሩ ዘምር፣ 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 ንኽብሩ ዘምር። ኣጃባዲያላ ባዲያላ ባጋያና ማናና ማንዳላ ባዲያላ ባዲያላ ባጋያና ማናና ማንዳላ ቤለ ቤለ ቤጀነ መነነ ሚክራ በላላ በላላ ቤጃ ይራዳላላላላ ባጂያና ሃሌሉያ። ጃባዳዳባ ሰማያት ይዛረቡ ይዘምሩልካ፣ ፍጥረታት ኩሎም ይዛረቡ ብዛዕባኻ። መን ዘሚሩ ወዲኡ ኣምሊኹካ? ቃላት የለን ወይስ ቋንቋ ዝገልጸካ? ሻዳዳዳደይ ዝገልጽ ቃላት የለን ንኽብርኻ፣ ዝገልጽ ቃላት የለን ንቕድስናኻ፣ ዝገልጽ ቃላት የለን ንመንነትካ። ኣጃጃጃናነይ ፍሉይ እዩ እቲ መንነትካ፣ ዝገልጽ ቃላት የለን ንኽብርኻ፣ ዝገልጽ ቃላት የለን። ቅድስናኻ ዝገልጽ ቃላት የለን ንመንነትካ። ፍሉይ እዩ እቲ መንነትካ። ቅዱስ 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 ኢኻ እግዚኣብሔር፣ ቅዱስ ኢኻ። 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 እግዚኣብሔር ቅዱስ ኢኻ፣ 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 እግዚኣብሔር ሓያል ኢኻ፣ እግዚኣብሔር ሓያል ኢኻ፣ ሓያል ኢኻ፣ ሓያል ኢኻ፣ ቅዱስ ኢኻ። ጃዳዳዳ ቦያ ናናናናና ሻባባባባባ ሴደለለለበዲያ ጃናናና ያናናናና ጋያ ሶሬ በዲያ ላባጋንዶሬ ጃና ጋያ ናናናናና። ሃሌሉያ። Thank you, Lord. ቅዱስ ኢኻ እስኻ እግዚኣብሔር። ብቅድስና ዝኸበረ ከማኻ መን ኣሎ ተባሂሉልካ ኣሎ። You're so holy God. ቅዱስ ኢኻ እግዚኣብሔር። ጎይታ ነመስግነካ። ክብሪ ኩሉ ንዓኻ ንበካ። ብቓልካ ኣብ ነፍሲ ወከፍና ሕለፍ፣ ብነፍሲ ወከፍና ተዛረብ። ክብሪ ኩሉ ንዓኻ ይኹን። ጎይታ ይባርኽኩም። ከፍ በሉ። ሻጋያ ናናናናን ሻታታታ ቦራ። ክብሪ ንኣምላኽ ይኹን። የሱስ ጎይታ እዩ። ያ፣ ምስ ግዜና ሕፅር ኢልና ቃል እግዚኣብሔር ክንርኢ ኢና። ጎይታ ይባረኽ። ኣብ ዝሓለፈ ግዜ ናይ ሎሚ ክልተ ሰናብቲ ዝረኣናዮ ካብዚ ቃል ተበጊስና እቲ ማእለያ ዘይብሉ ወይ ከዓ መለኮታዊ ሓይሊ ኣምላኽ ኣብ ህይወትና እግዚኣብሔር ከም ዝሃበና፣ it's already given፣ ከም ተዋሃበና ኣብ ውሽጥና ተቐሚጡ ኣሎ። እስኪ መንፈስ እግዚኣብሔር በሉ። ኣብ ውሽጠይ በሉ። ተነቢሩ ኣሎ። ኣብ ውሽጥና ተቐሚጡ እዩ እዚ መንፈስ እዚ። ዮሃንስ 14 ካብ 16 ዘሎ እንታይ ይብል? ነቲ መንፈስ ሓቂ ዓለም ዘይትሪኦን ዘይትፈልጦን ስለ ዝኾነት ክትቅበሎ ኣይኮነላን እዩ። ንስኻትኩም ግና ኣባኻትኩም ይሓድር። ይሓድር በሉ። ኣባኻትኩም ይሓድር፣ ምሳኻትኩም እውን ይነብር እሞ እንታይ ትገብርዎ ኢኹም? ትፈልጥዎ ኢኹም። መንፈስ ቅዱስ ኣባና ዝሓደረ መንፈስ። ስለዚ ተቐዳመይቲ ዝረኣናያ መዓልቲ it's already given፣ ተዋሂብና እዩ፣ ኣብ ውሽጥና ኣሎ። ውህብቶ እዩ በቃ። ኤክስኪዝ ወላ ሓንቲ ነገር የብልናን ኢልና ማለት እዩ። እታ ካልኣይቲ መዓልቲ ድማ እቲ መለኮታዊ ሓይሉ ኣባና ተቐሚጡ ዘሎስ እንታይ እዩ ዝጠቕመና? እንታይ እዩ ዝገብረና? ኣብ ውሽጥና ኮይኑስ እንታይ እዩ ዝገብር ኢልና ርኢና ነርና። እግዚኣብሔር ይመስገን። ስለዚ ቀዳማይ እቲ መለኮታዊ ሓይሉ ኣብ ውሽጥና እንታይ ዝገብር? ንኩሉ የኽእለና ኢልና። ጳውሎስ ዝበሎ በቲ ዝበና ሓይሊ ንኩሉ እንታይ ይገብሮ ኢሉ? ይኽእሎ ኢሉ። ስለዚ ኣፕ ኤንድ ዳውን ዝኾነ ህይወት ብምልኡ ዘኽእል ሓይሊ ኣብ ውሽጥና ኣሎ። ምርካብን ምስኣንን ክዛረብ ከሎ እዩ ተዛሪብዎ። እዚ ሓይሊ እዚ ግና ኣብ ምርካብን ኣብ ምስኣንን ጥራይ ደይኮነ፣ ኣብ ኩሉ ናይ ህይወት ኣፕ ኤንድ ዳውን ኣብ ኩሉ ዘኽእል እዩ። ብግዜ ጸገም ዘኽእል እዩ። ኣብ ግዜ ራህዋ እውን ዘኽእል እዩ። ንግዜ ጸገም ከመይ ክትሓልፎ ዘኽእለካ እዩ። ኣብ ግዜ ራህዋን ጣዕምን ምቾትን ድማ ከመይ ዓይነት መንፈሳዊ ህይወት ክትመርሕ ድማ ዝሕግዘካ መንፈስ ሓይሊ እዩ። እግዚኣብሔር ይባረኽ። ኣሜን ክሰምዕ። እዚ ሓይሊ እዚ ንኹሉ እዩ ዝኾነና ማለት እዩ። እቲ ካልኣይ ዝበልናዮ ድማ እምነትና የበርትዕ፣ ውሽጥና ክብርትዕ፣ ውሽጥና ክምንጉድ ከሎ ብኡ መጠን ባይ ዲፎልት እምነትና ድማ ብኡ መጠን ዓብዪ ኢና ንረኽቦ። ቅድሚ ሕጂ ምግባር ዝሰኣነና ዝነበረ ክንገብሮ ንጅምር። እምነት ናይ ብርትዓት እያና። ዝበርትዐ ሰብ እዩ ዝኣምን። ክኣምን የልካ ኣይትኣምንን ኢኻ፣ ግን ውሽጥኻ ይብርትዕ እሞ and then faith ኣብኡ ከሎ ባዕሉ በቃ ይዓቢ ምሳኻ። ንኹሉ ቻሌንጅ ዝገብር መንፈስ ኣብ ውሽጥኻ ክበዝሕ ከሎ ንኹሉ ቻሌንጅ ዝገብር እምነት ድማ ምስኡ ይዓቢ። ጎይታ ይባረኽ። ስለዚ እምነትና እንታይ ይገብር? እዚ ሓይሊ እዚ ይዓቢ ድማ ኢልና። ጎይታ ይባረኽ። ሳልሳይ ፍቕርና፣ ንኣምላኽ ዘለና ፍቕሪ፣ ንሰባት ዘለና ፍቕሪ ድማ ብልሒ ፍቕርና የብልሖ። ብጣዕሚ በቃ እንታይ ኢልና ነርና ትዝክሩ ተዳ ኮንኩም? ዘፍቅሩ ሰባት ሓያላት እዮም። ኣሜን ዶ? ሓያላት ጥራይ እዮም ዘፍቅሩ። ድኹማት እሞ ይቕረ ክብሉ ይክእሉ፣ ልበይ ኣብይኒ ይብሉ፣ ኤክስኪዝ የብዝሑ፣ ድኹማት ምዃኖም እዮም ዝነግሩ። ንሕና ናይ ሓድሽ ኪዳን ሰባት፣ መንፈስ ቅዱስ ኣባና እተቐመጠ ሰባት፣ ንሰባት ከነፍቅር ደይኮነ፣ ንኣምላኽ ጥራይ ከነፍቅር ደይኮነስ፣ ክሳዕ እቲ ናይ መወዳእታ ኣልቲሜት ዝኾነ ነገር ዝነገረና ጎይታ፣ ጸላእትና ክሳዕ ነፍቅር ከማን ነጊርና ኣሎ። ፍቕሪ ንኣምላኽ እዩ ቀዳማይ፣ ፍቕሪ ንሓውኻ ንብጻይካ እዩ፣ ፍቕሪ ንኹሉ ሰብ እዩ። ፍቕሪ ድማ ራብዓይ ደረጃ ንጸላእትኻ እውን ኣፍቅር ኢልና ኣሎ። ስለ ጸላእትኹም ከኣ ጸልዩ ኢልና ኣሎ። ኣብ ውሽጥኻ ዘሎ ሓይሊ ጸላእትኻ ከማን ከተፍቅር ይገብረካ። ኣሜን ክሰምዕ። ምሳኻ ጥቓኻ ዘሎ ሓዊ ንኸተፍቅሮ ከቢድካ ተደኣ ኣሎሲ ካብ ዝኸፍእ ድኻም የለን። ምኽንያቱ እቲ ኣብ ውሽጥና ተዋህበና መንፈስ ሓይሊ ኣምላኽ ንሓውና ደይኮነ ግደፎ እሞ ንዘይከውን ሰብ ከማን ከነፍቅርሲ ፖቴንሻል ኣብ ውሽጥና ኣሎ። ኧረ ኣሜን ክሰምዕ። እስጢፋኖስ ስቕ ኢሉ ኣይኮነን ተንበርኪኹሲ ዝገብርዎ ኣይፈልጡን እዮም እሞ በደሎም ሕደገሎም ዝበለ፣ ብእምኒ እንዳጨፍጨፍዎ ከለዉሲ ስቕ ኢሉ ኣይኮነን ብሩኻት ኣሕዋተይ። ኣቐድም ኣቢሉ ዘሎ ኣብቲ ምዕራፍ ተዳሪእና፣ እስጢፋኖስ ግና ጸጋን መንፈስን መሊእዎ፣ ጸጋን እምነትን መሊእዎ፣ ጸጋን ሓይልን መሊእዎ፣ ሓይልን ጥበብን መሊእዎ እዩ ዝብለና እቲ ቃል። እቲ ኣብ ውሽጡ ዝተነብረ ሓይሊ ንጸላእቱ ከፍቅርን ክጽልን እዩ ገይርዎ። ጎይታ ይባረኽ። ኧረ ኣሜን ክሰምዕ። ብመንፈስ ቅዱስ ክትነትዕ ከለኻ፣ ብመንፈስ ቅዱስ ክትሕይል ከለኻ፣ ዝጽግመካ የለን። ሓውኻ ከተፍቅር፣ ሓፍትኻ ከተፍቅር፣ ዋላ እውን ብሞት ኣባኻ ተሃንዲዱ ዝመጸ ምሕረት ክትልምን ይቕረ ክትብል ዓቕሚ ኣብ ውሽጥኻ ኣለካ። ሃሌሉያ። ኧረ ኢየሱስ ጎይታ እዩ። ጉባኤ ኣሎ ድዩ ምሳይ? ሰማዕኩም ኣነ ስብከት እዚ ኣነ ተሰማሚዕኒ ብመንፈስ ሞይቁኒ ይዛረብ ኣለኹ። ጎይታ ይባረኽ። ኢየሱስ ጎይታ እዩ። ስለዚ እግዚኣብሔር ይመስገን። እዚ ኣብ ውሽጥና ዘሎ መንፈስ ቀሊል መንፈስ ከይመስለኩም። ከነፍቅር ዝገብረና መንፈስ፣ ንብልሒ ፍቕርና እንታይ እዩ ዝገብሮ? ዘብልሖ እዩ። እግዚኣብሔር ይባረኽ። ማንም በቃ ምንም በቃ ገጽ ሰብ ርኢኻ ዲኾንከሲ ኣንኮንዲሽናል ኢኻ ተፍቅር። ይግበሮ ኣይግበሮ እቲ ሰብ ኢልና ርኢና። ሕጂ ናብኡ ይምለስ ነይ ምስ ግዜ ምእንቲ ክኸይድ። ሎማዓንቲ ራብዓይ ንሪኦ ድማ እግዚኣብሔር ይመስገን። እዚ ኣብ ውሽጥና ዘሎ ሓይሊ ናይ እግዚኣብሔር እንታይ ዝገብር መሲልኩም? ንጸላእትና ክርትም ክርትም ከነብሎም እዩ ዝገብረና። ኣብ ልዕሊ ጸላእትኻ ክትገዝእ እዩ ዝገብረካ። ኣሜን ዶ ክሰምዕ? ኣብ ልዕሊ ጸላእትኻ እንታይ ክትገብር? ክትገዝእ ዝገብረካ መንፈስ ድማ እዩ። እዚ ሓይሊ እዚ ንጸላኢኻ ክትጥሕሮ ዝገብረካ መንፈስ እዩ። ጎይታ ይባረኽ። ይረደአና ኣይረደአና፣ ካብታ ጎይታ ዝተቐበልናያ መዓልቲ ኣብ ዓውደ ውግእ ኢና ዘለና። We are in the battlefield. We are in the battlefield. እንታይ እዩ ናተይ ነገር ትብሎ? ኣብ ውግእ ኢኻ ዘለኻ፣ ክነግረካ ሎማዓንቲ። ኣብ ውግእ ኢኻ። ክሳዕ እታ ካብዛ ምድሪ እዚኣ ግዒዝካ ናብ ናይ ሰማይ ቤትካ ትኸይድ፣ ኩሉ ግዜ you are in the battlefield። በዚ ትገጥም፣ ኣብዚ ትውድእ፣ ካልእ በዚ ኣሎ፣ ናብዚ ትሰግር ደኣ እምበር ባትል እዩ ህይወት፣ ሰልፊ ህይወት ባትል እዩ። ግን እናጠርመስካ እዩ ዝኸይድ። ኣሜን ክሰምዕ። እናሓየልካ እዩ ዝኸይድ። ኣሜን ዶ? ዝገጠመ ተገጠመ እንታይ ትገብር? በቃ እናሰዓርካ፣ እናበዳህካ፣ እናጨደድካ። ጎይታ ይባረኽ። እምበር መሬት ኣልጋ ብኣልጋ እዩ ዝበሃል ነገር የለን። ክመጸካ እዩ። ናይ ዕረፍቲ ግዜ ኣሎ ፎር ሹር፣ ግን መብዛሕትኡ ግዜ ግን ህይወት ሰልፊ ኣለዎ። ግን እቲ ዝገርም ግና እቲ ብክርስቶስ ገይሩ ኩሉ ሳብ ናብ ዓወት ዝመርሓና። ኣሜን ዶ ክሰምዕ? ብኣና ገይሩ ማዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ኩሉ ግዜ ናብ ዓወት ዝመርሓና ግን ኣቦ ኣለና። ምሳና ኣሎ። እቲ ሓይሊ ምሳና ኣሎ። ኧረ ኣሜን ክሰምዕ። እስኪ ኣነ በሉ፣ ኩሉ እዋን በሉ፣ ኣብ ዓውደ ውግእ ደለኹ። ኣብቲ መንፈሳዊ ዓለምሲ ሚሊታሪ ተኸዲንካ ኣብ ዓውደ ውግእ ኢኻ ዘለኻ። ክርስትያን ሓወይን ሓፍተይን ትዋጋእ ኢኻ ዘለኻ። ትዋጋእ፣ እንዳነበርካ ትዋጋእ፣ እንዳወለድካ ትዋጋእ፣ እንዳዓበኻ ትዋጋእ፣ እንዳተመርዓኻ ትዋጋእ፣ ኣብ ውግእ ኢኻ ዘለኻ። You are in the battlefield። ሰይጣን ድማ ብፍላይ ኣብዚ መወዳእታ ግዜ ግዜኡ ከም ዝኣኸለ ፈሊጥዎ ድማ ብኩሉ ነገራቱ ድማ ገስጊሱ ወሪዱ ከዓ ኣሎ ይብል እቲ ጽሑፍ ድማ መዓልታቱ ከም ዝወደአ ስለ ዝፈለጠ ማለት እዩ። ስለዚ ሞር ናይ ውግእ ባትል ኣለና። ኣብዚ ናይ መወዳእታ ዘመን ነብር ሰባት ግን ንብስራት እንዳተዓወትና ንኸይድ ሰባት ኢና። ኧረ ኣሜን ክሰምዕ። ኢየሱስ ጎይታ እዩ። ስለዚ እግዚኣብሔር ይባረኽ። ጳውሎስ እንታይ ይብል ኣሎ ኣብ ኤፌሶን ምዕራፍ 6 ቁጥሪ 10? እምበኣርሲ ኣሕዋተየ ኢሉ፣ ጎይታ ይባረኽ፣ ብጎይታን ብጽንዓት ሓይሉን በርትዑ። ሃሌሉያ። እስኪ ድገሞ። እምበኣርሲ ኣሕዋተየ በሉ፣ ብጎይታን ብጽንዓት ሓይሉን በርትዑ። ብጎይታን በቲ ጽኑዕ ሓይሉ፣ በቲ ክምህ ዘይብል ሓይሊ ናይ ኣምላኽ፣ በቲ ጽኑዕ ናይ እግዚኣብሔር ሓይሊ ውሽጥኹም ብኡ ይበርትዕ። ሃሌሉያ። ክርስትያን ውሽጡ ክድልድል ኣለዎ። ንጢሞቴዎስ ከም ኢሉ ኣብ ካልኣይ ጢሞቴዎስ ምዕራፍ 2፣ ኣታ ወደ በቲ ኣብ ክርስቶስ ኢየሱስ ዘሎ ጸጋ እንታይ ግበር ኢኻ ኢልዎ? ደልድል። ኣታ ደልድል። ኣሜን ዶ? እስኪ ጠኸም ዘሎ ደልድል በሎ። ሃሌሉያ። ርኽምሽ ርኽምሽ ኣይትበል፣ ደልድል በሎ። ዘበልዎ ጆም ስበኽዎ። ንመጣዕሚ ይኾንኩ ዝብሎ በልዎ፣ ይሰማዓዮ። ክትብልዎ ከለኹም ድማ ኣብ ልብኹም የእቶ። ደልድል፣ ርኽምሽ ርኽምሽ ኣይትበል። ርኽምሽ ርኽምሽ ኣይትበል። ኣታ ወደ በቲ ኣብ ክርስቶስ ኢየሱስ ዘሎ ጸጋ እንታይ ግበር ኢኻ? ደልድል ኢኻ፣ በርትዕ ኢኻ። እምበኣርሲ ኣሕዋተየ ብጎይታን ብጽንዓት ሓይሉን ብስም የሱስ ውሽጥኹም ይመንጉድ ይብል ኣለኹ። ውሽጥኹም ይበርትዕ ይብል ኣለኹ። ሃሌሉያ። ንፍሕሶ ሰይጣን ምቅዋሙ ምእንታን ክትክእሉ፣ ኩሉ ምስ ኣስለጥኩም ድማ ደው ምባል ምእንቲ ክትክእሉ ብዘሎ ኣጽዋር ኣምላኽ ኣልዕሉን ልበሱን። ሃሌሉያ። እምበኣር ክርስትያን ኩሉ ግዜ ኣብ ዓውደ ውግእ ምህላው ተረዲኡ ውሽጡ ኩሉ ግዜ በዚ መለኮታዊ ሓይሊ እዚ ከደልድል እዩ ዘለዎ፣ ክብርትዕ እዩ ዘለዎ፣ ክሕይል እዩ ዘለዎ። ውግእ ውግእ ክርኢ ከሎሲ ንድሕሪት ዝምለስ ርኽምሽ ዝብል ዘይኮነሲ፣ ውግእ ክርኢ ከሎሲ ዝብል፣ ጎይታ ይባረኽ። ኣረ ኣሜን ክሰምዕ። ንውግእ ብርቱዕ ዝኾነ ክርስትያን። ፈረስ ናብ ውግእ ክኸይድ ከሎ ይሕምሕም ኢሉ መጽሓፍ ቅዱስ። እንታይ ይገብር? ይሕምሕም። ምሕማም ትፈልጥዎ ዲኹም? ምሕማም፣ እዘን ፍሉያት ትግርኛ እዩ ንሰላም የስሕቓ እየን። ምሕማም ትፈልጥዎ ዲኹም? ምሕማም፣ መሬት እናሃረመ ከምዚ ውግእ እኳ እዩ። ጨርባዕባዕ ዝብል ናይ ኣስያፍ ኮፍ ቅድሚ ኣሎ፣ ግን ምንም ኣይዓጦን እዩ። ንፍርሒ የባጭወሉ ኢሉ፣ ንፍርሒ ዘባጭወሉ። ንኢዮብ ከምኡ ኢልዎ እግዚኣብሔር ኣብ 39 ካብ 20 ክሳብ 25 ዘሎ፣ ንፈረስ ሓይሊ ዝሃብካዮ ንስኻ ዲኻ? ወይ ኣብ ክሳዱ ጉንጉነት፣ ዘውዘው ዝብል ጉንጉነት ዝገበርካሉ ኸ ንስኻ ዲኻ ኢልዎ። ነንበጣ ዶ ከም ድላይካ ተሰራስሮ ኢኻ? ፈረስ እናሓምሐመ ነቲ ፍርሒ እንታይ ይገብሮ? የባጭቆል ኢሉ። ውግእ እኳ እዩ ቅድሚት ዘሎ፣ ሞት እኳ እዩ፣ ሰራዊት እኳ እዩ፣ ጨርባሕባሕ እኳ እዩ ዘሎ፣ ግን ድምብርፅ ኣይብሎን። ፈጺሙ ድምብርፅ ኣይብሎን። እህም፣ ሸም እብል። ኣናቕዋ ትፈልጦ ዲኹም? ናይ መሬት ትሃርም ከምዚ። ኣታ ብየሱስ ስም ንስኻ ከምኡ ኢኻ። ውግእ ርእዩ ንድሕሪት ድምለስ ዘይኮነሲ ንቕድሚት። መናፍስቲ ኣጋንንቲ ርኢኻሲ እውይ ከመይ ዳ እዩ ትብል ዘይኮንካሲ ትሕምሕም ትሕም፣ ውሽጥኻ ምስ ሓምሐመ ትሕምሕም። እግዚኣብሔር ይባረኽ። ኧረ ኣሜን ክሰምዕ። እዚ ጉባኤ እዚ ዝሕምሕም ጉባኤ እዩ። እዚ ጉባኤ እዚ ዝሕምሕም ጉባኤ እዩ። ብመንፈስ እግዚኣብሔር ዝሕምሕም ጉባኤ እዩ። ሃሌሉያ። ውሽጥና ምስ ዝብርትዕ ውግእ ርኢና ንድሕሪት ኣይንምለስን ኢና። ኣብ ቅድሚ ሰራዊት ግና ኣብቲ ፈርስት ባትል፣ ኣብቲ ፍሮንት ባትል ኣብኡ ኢና ንኸውን። ጎይታ ይባረኽ። መዓሰይ ግን ከምኡ ዝኾን? እምበኣር ኣሕዋተ ብጎይታን ብጽንዓት ሓይሉን እስኪ በርትዕ በሉለይ። በቃ በርትዕ፣ በርትዕ ሓወይ፣ በርትዕ። ክትበርትዕ ድማ ስእልካ ይብርትዓን እዩ። ተጸጋዕ ናብቲ ብርቱዕ፣ ተጸጋዕ እምበር። ኣብዚ 20 መዓልቲ ፊት ንፊት እዩ ነይሩ እዚ ጸሎት። ጥዑም ጸሎት ድማ ኢና ኣሕሊፍና። ህያው ዝኾነ ናይ እግዚኣብሔር መንፈስ ዘሎ ጥዑም ግዜ ከምዚስ ይብዛሕና ዶ? እወ ይብዛሕ። ምጽጋዕ ናብ ኣምላኽ ይብዛሕ። But I wonder፣ ምስ ብዙሕ ፍቕርን ኣኽብሮትን እቶም ሓንቲ መዓልቲ እኳ ቅልቅል ዘይበልኩም ሰባት፣ I don't know፣ ወይ ኣብታ ንግሆ ወይ ኣብታ ምሸት ወይ ኣብታ ቀትሪ ቅልቅል ዘይበልኩም ሲ እሞ እቲ ምብርታዕ ደኣ ከመይ ክመጸና? ብሩኻት ኣሕዋት፣ ካብ ርእስኻ ደኣ ይብርታዕ እዩ። ንሕና እኳ ኣብ ጨጉርና ሓንቲ ክነጻዕዱ፣ ኣብ ቁመትና ድማ እመት ክንውስኽ ዘይንኽእል ሰባት ኢና ብርእስና ማለት እዩ። When it comes ናብቲ ብርቱዕ ጽግዕ ተልና ግን በቃ ተጸጊዕኻ እንዲኻ ትማቐል። ጎይታ ይባረኽ። ወርሒ ናይ ገዛ ርእሳ ብርሃን የብላን። ግን ካብ ፀሓይ ትወስድ እሞ ንምድሪ ከዓ ብለይቲ ተብርሃላ። ንሕና ልክዕ ካባና ዝበሃል ነገር የብልናን። ጀስት ንፅጋዕ ምስ ጎይታ ንፅጋዕ እሞ ንምቀል። ኣሜን ዶ? ተማቐልቲ ኢልና ኣሎ። ተማቐልቲ ኢና። ኢምፓርት ንገብር ካብ ጎይታ ሲ ንምቀል ደኣ እምበረይ ናይ ገዛ ርእስና ኣነ ከምዚ ኖ፣ ኖ፣ የብልናን፣ የብልናን። ምንጭና እግዚኣብሔር እዩ። ስለዚ ናብቲ ምንጭ ድኾነ እንታይ ክትገብር ክትፅጋዕ ኣለካ። ኣሜን ዶ? ንምንታይ ዱ እታ ብግዜ ደርቂ ዘይተንክር ካብ ፍረ ምሃብ ድማ ዘይተቋርፅ እታ ፅብቕቲ ገረብ፣ እታ ፅብቕቲ ኦም ሱራ ኣብቲ ወሓዚ ማይ ስለ ዝትከል እኮ እዩ። ሱራ ናብቲ ማይ ናብቲ ስትሪም ኣቢላ ናብኡ ስለ ትሰዶ ኩሉ ግዜ ኩሎም በቃ ካልኦት ነገራት ኩሎም በቃ ክጠውልጉ ከለዉ ንሳ ግን ፅባቓ ፍሎሪሽ ኩሉ ግዜ ኣለዋ። ኧረ ኣሜን ክሰምዕ። ፍረ ካብ ምሃብ ድማ ኣይተቋርፅን እያ። ስለምንታይ እዩ? ትፅጋዕ ስለ ዝኾነት እዩ። ሎሚ ናብ ጎይታ እንድሕር ደይተፀጊዕኻ ሲ እንታይ ደኣ ክትገብር ኢኻ ሓወይ ሓፍተይ? ስለዚ ማሕበር ተኸቲት ኣሎ። ተኸተት እምበረይ። ተኸተት። ተኸተት። 21 መዓልቲ ተወዲእ ማለት ከ ተወዲእ ማለት ብግልኻ ድማ ተፀጋዕ እንደገና እግዚኣብሔር ይመስገን። ኧረ ኣሜን ክሰምዕ። የሱስ ጎይታ እዩ። ስለዚ ብጎይታን ብፅንዓት ሓይሉን በርትዑ ኢልና ኣሎ እቲ ቃል። ክንብርትዕ ድማ ክንፅጋዕ እዩ ዘለና። ስለዚ ኣብ ውግእ ሓያላት ክንከውን፣ ኣብ ውግእ ስልጡናት ክንከውን። ሰይጣናዊ ውግእ ኣሎ። ለይትን መዓልትን ስትራተጂ እንዳውፀአ ይዓይ ኣሎ። ኣነ ንስኻትኩም ክብሩኻት ኣሕዋተይ፣ we should to fight. We should to fight. ዮኣብ ምስ ደቂ ዓመን ክዋጋእ ከሎ ጸቢብዎ ውግእ በትን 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 ምስ ጎኖ ከምዚ ኢልዎ ድሓር ንበዓል ኣብሻይን ንበዓል ጊታውን ከምዚ ኢልዎም፣ ስምዑ ጽንዑ ኢልዎም። ብዛዕባ ገዛ ርእስናን ብዛዕባ ህዝብናን ብዛዕባ ሃገርናን ንዋጋእ ኢልዎም። ጎይታ ይባረኽ። ኣሜን ዶ? ክትዋጋእ ከለኻ መጀመርታ ንርእስኻ ኢኻ ትዋጋእ፣ ድሓር ድማ ቀጺልካ ድማ ንኻልኦት ትኸውን። ተዋጋኣይ ሰብ ክንከውን ጎይታ ይደልየና። ኧረ ኣሜን ክሰምዕ። ተዋጋኣይ ሰብ፣ ተዋጋኣይ ሰብ፣ ንዋጋእ ሰብ፣ ንዋጋእ። ኦልሬዲ ጎይታ ንሰይጣን ክርትም ክርትም ኣቢሉ ኣጋዲም ሂቡና እዩ። ግን ዘይዓርፍ ጸላእ ስለዝኾነ ድማ ብዙሕ ታክቲክ ኣለዎ፣ ይሰርሕ ኣሎ፣ ንሪኦ ኣለና ምሽ? ስለዚ ክንዋጋእ ከም ዘለና መጽሓፍ ቅዱስ ብላክ ኤንድ ዋይት ነጊርና ኣሎ። ዝተሰዓረ ጸላኢ ግን ከኣኒ ፈለኽለኽ ዝብል ጸላኢ ድማ እዩ። ግና ጎይታ ምሳና ስለ ዝኾነ ኩሉ ግዜ ክንስዕር ይግባና። ኣሜን ክሰምዕ። እምበኣር እንታይ ኢልና እዚ ቃል እዚ? ብጎይታን ብጽንዓት ሓይሉን በርትዑ ምስ በለና፣ እቲ ቀዳማይ ነገር ዝኸውን ቅልስና ምስ መን ምዃኑ ነጊርና። ቅልስና ኢሉ ምስ ሕልቅነትን ስልጣናትን፣ ምስ ገዛእቲ ጸልማት ናይዚ ዓለም እዚኣን፣ ምስ መናፍስቲ እከይን እምበር ምስ ስጋን ደምን ኣይኮነን ምስ በለና፣ ንፍዕሶ ሰይጣን ምቅዋሙ ምእንታን ክትክእሉ፣ ወይ ከዓ በታ እኪቲ መዓልቲ ድማ ደው ምባል ምእንቲ ክትክእሉ። መጀመርታ ስቴፕ ክርስትያን ክብርትዕ ከሎ ዝገብሮ እንታይ እዩ? ደው ምባል እዩ ዝኽእል። እስኪ ደው በሉ። ደው ምባል እዩ ዝኽእል። እታ ካልኣይ ሽዑ ምቅዋም ጅምር። ምቅዋም ዓቕሚ ኣለዎ። ሽዑ ደው ምስ በለ፣ ምስ በርትዐ ደው እዩ ዝብል። ኩላትና ደው ክንብል ኣለና ብርእስና። እግዚኣብሔር ይባረኽ። በቲ ናይ እግዚኣብሔር ጸጋ ደልዲልና ደው ክንብል ይግባኣና እዩ። ደው ተዘይልካ ናበየትም ክትከይድ ኣይትኽእልን ኢኻ። ስለዚ ምስ በርትዕኻ መጀመርታ ርእስኻ ኢኻ ተውሕስ። ደው ትብል፣ ዝደፍረካ ዘይብልካ ትኸውን። ኔክስት ስቴፕ ትቃወም፣ ምቅዋም ትኽእል። ምቅዋም ምእንቲ ክትክእሉ ኢሉ ትቃወም ማለት እዩ። ሰርድ ስቴፕ ሽዑ ከተጥቅዕ ከዓ ትኽእል ኢኻ። ንማሕበረይ ኣብዚ ከውሒ እዚ እንታይ ገብር ኣለኹ? ይስርት ኣለኹ። ደጌታት ሲኦል ድማ ኣይክሕይልዋን እዮም። ማለት መፂኦም ተፈቲኖማ ኣይሕይልዋን እዮም። ድርቅም ድርቅም ተብሎም። እንድሕር ደኣ ከይዳቶም ከዓ ስዒራቶም እያ ትመፅእ። ምክንያቱ ከተጥቅዕ ትኽእል እያ። ደው ኢለ እያ ክትቃወም ትኽእል እያ፣ ከተጥቅዕ ድማ ትኽእል እያ። ሕጂ እግዚኣብሔር ይመስገን። ክንብርትዕ ከለና እምበኣር እዚ ሰለስተ ስቴፕ እዚ ኢና ንኸውን ማለት እዩ። ንብርትዕ፣ ደው ንብል፣ ንቃወም ንኽእል፣ at the same time ድማ ከነጥቅዕ ድማ ንኽእል። ስለዚ ጎይታ ይባረኽ። ሰይጣን መፂኡ እንዳተንከፈና ስቕ ኢልና ተተንኪፍና ንኸይድ ኮነሲ ደው ምባል ንኽእል። ብሓንቲ ነገር ውግእ ተቢልካስ ተወጊእኻስ እውይ ኢልካስ ደው ትብል ሰብ ኖ ኖ፣ ተተንኪካስ ሓዊ ከም ዝተንከየ። ኧረ ኣሜን ክሰምዕ። እንድሕር ተንኪካስ ሓዊ ከም ዝተንከየ፣ ሓዊ ከም ዝተንከየ ክኸውን ኣሎ። ተመሊስካ ንዓበልካ በቃ ኣላድድ ኣላድድ ከተብለልካ ማለት ክፈልጠካ ኣለዎ ከመይ ጫጫዕ ከም ተብሎ ማለት። ተወጊእኻ እንድሕር ዳ ህብ ኣቢልካ የርህዎ ካብ ዝኸፋ ይምፃእ ትብል ኮይንካስ ኣብኣ ኣላትካ። የርህዎ ካብዚኣ ትኸፋ ይምፃእ በትኻ ወይ ሕጂ ኻ መፅያ የርህዎ ካብዚኣ ትኽገድድ ኣይትምፃእ እናተወጋእኻ ኖ ኖ ከምኡ ዝበሃል የለን። ኣሜን ዶ? ሰይጣንሲ ከምቲ ንጳውሎስ ዝፈለጦ ሲ ክፈልጠካ እምበር ኣሎ። ንየሱስ ይፈልጦ፣ ንጳውሎስ ከ እንታይ ይገብሮን እየ? ክስሕተካ የብሉን። መን ምዃንካ ክፈልጠካ ኣለዎ ሰይጣን። ክፈልጠካ እምበር ኣሎ። ኣብቲ ጽምዋ ገዛኻ ኣብኡ ዕፅው ኣቢልካ ብሕቡእ በይንኻ ኣላድድ ኣላድድ ከም ተብሎስ ይፍለጥካ እምበረ። ኧረ ኣሜን ክሰምዕ። እወ፣ ፊት ንፊት ትገጥሞ ምዃንካ፣ ፅቡቕ ጌርካ ድማ ትህቦ ምዃንካስ ይፍለጥ እምበረ። ኣታ ኣሜን ክሰምዕ እምበር። ይፍለጥ እምበረ። ተወጊእኻ፣ ተሃሪምካ፣ ስኢልካ ትኸይድ ደይኮነሲ፣ እንተሪእካስ፣ ኖ፣ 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 ነዚ ንፋለጥ ኢና ክብለካ ኣለዎ። ኖ፣ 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 ፓስተር ዮናስ ተመፂኦ እሞ፣ ኣይ ካንት ክብል ኣለዎ። ኖ፣ ኖ፣ ኖ። በዚ፣ በዚ፣ ናብቲ ጥቑሞ፣ ኖ፣ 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 ኖ ክብል ኣለዎ። ክፈልጠካ ኣሎ። መፂ ዝድንነካ ደይኮነሲ፣ መፂ ከም ድሌት ዝገብርካ ደይኮነሲ፣ ሪእካስ፣ ኦ፣ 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 I'm in trouble now ክብል ኣሎ። ኣሜን ዶ ክሰምዕ? ንየሱስ ይፈልጦ። ንጳውሎስ ከ ኣይስሕቶን እዩ። ከመይ ዶ ይስሕተካ? ጳውሎስ ፅቡቅ ገይሩ ኣልፊዕ ኣልፊዕ ስለ ዝገድፎ ፈልጦ እዩ። ተልፍዖ ዲኻ ኣይተልፍዖን ኢኻ እዩ ዘሎ ዘረባ ሕጂ። ኣሜን ዶ? ኣታ ኣሜን ሰምዕ። እወ፣ ትህቦ ዲኻስ ኣይትህቦን ኢኻ? ማለት ተደንዲንካ ዲኻ ትኸይድ ወይስ ቦልድ ከም ክርስትያን፣ ከም ዝተብዐ፣ ከም ናይ ኣምላኽ ሰብ፣ ስልጣኑ ዘለለየ ሰብ ደው ትብል ኢኻ? መዝሙር 110፣ እግዚኣብሔር ካብ ጽዮን በትሪ ስልጣንካ ክልእኽ እዩ፣ ኣብ ማእኸል ጸላእትኻ እንታይ ግበር? ግዛእ። ገዚእኻ እዩ ዝንበር እስኪ በሉለይ። ኧረ ገዚእኻ እዩ ዝንበር። ኣብዛ ምድሪ እዚኣ ተመሳኺንካ ወይ ድማ ደሓን መቸም ስኢልካ ኣይንበርን። ከምኡ ዝበሃል ነገር የለን። ኣይሰራም እንደዛ። ከምኡ ዝበሃል የለን። እንታይ ዳይ ይመጽእ ተላህሞ ጎይታ ይባረኽ። ይመጽእ ተላህሞ ጎይታ ይባረኽ። In the name of Jesus ተላህሞ ይብል ኣለኹ። ተሃርሞ ጎይታ ይባረኽ። እናተሃርሞ በቃ ይመጽእ ክዝበጥ ኣሎ። ኧረ ኣሜን ዶ ክሰምዕ? እወ በቃ ዘዝመጸ ኣብዚ ድሌቱ ክገብረና ብልዕልና ክሓልፍ ኖ ኖ ክንፈቅድ የብልናን። እግዚኣብሔር ካብ ጽዮን በትሪ ስልጣንካ ክልእኽ እዩ። ኣብ ማእኸል ጸላእትኻ ግዛእ። ጎይታ ድማ እኖ ብስመይ ሓይሊ ኩሉ ጸላእ እንታይ ክትገብሩ ኢኹም? ክትረግጹ ኢኹም። ጽሑፍ እኮ እዩ። ዋ ንሕና እኮ እቲ ጽሑፍ ክወርሰና ተጸውዓና ህዝቢ ኢና። ቃል እግዚኣብሔር ኣባና ክረአ ተጸውዓና ህዝቢ ኢና። ኧረ ኢየሱስ ጎይታ እዩ። እምበኣር ንጎይታ ድሙቕ ጣቕዒትን ዕልልታን ሃቦ። ሃሌሉያ። ስለዚ እግዚኣብሔር ይመስገን ውሽጥና ብጎይታ እንታይ ክገብር ኣለዎ? ክድልድል ኣለዎ፣ ክብርትዕ ኣለዎ። እንተ በርቲዑ ክምህ ዘይንብል ሰባት ኢና ንኸውን። ንየማን ንጸጋም ርኽምሽ ንብል ሰባት ዘይንኸውን ኢና ንኸውን። ኣብ ውሽጥና ጽኑዕ መንፈስ፣ ጽኑዕ መንፈስ እስኪ በሉ። መንፈስና ጽኑዕ ይኹን፣ ጎይታ ይባረኽ። ዘይፈርሕ፣ ዘይሽበር፣ ዘይንቅጥቀጥ፣ ስቕ ኢሉ ዘይደሃል፣ ኖ፣ ትብዕ ዝብል፣ ደው ዝብል፣ ቦልድሊ እግዚኣብሔር ከም ዘሎ ዝዝክር፣ ኣምላኽ ምስኡ ከም ዝኾነ ዝፈልጥ ሰብ። ኣሜን ዶ ክሰምዕ? ፍልስጤማውያን ሲ ንእስራኤላውያን ክሰግዎም ምስ መጡ ሲ እቶም ሰለስተ ንፉዓት ሰባት ናቶም ክገልጽ ከሎ ካብቶም ሰለስተ ሓደ ዝገብሩ እዮም። ነታ ግራት ፕርስን ሲ ኣብታ ግራት ደው ኢሎም ኣድሒኖማ። ኣታ ኣሜን ክሰምዕ። ኣብታ ግራት እታ ብርስን፣ እታ ግራት ፕርስን ሲ ካልኦት ኩሎም ሃዲሞም ከይዶም ኣለና መጽሓፍ ቅዱስ። ኣብኣ ኮይኑ ግና ነታ ግራት ብርስን ኣድሒንዋ። ኧረ ኣሜን ክሰምዕ። ደው ብምባልካ ህዝብኻ ኣብ ዘመንካ ትብጆ ይግበርካ። ደው ብምባልካ ህዝብኻ ትብጆ ሰብ፣ ወለዶኻ ትብጆ ሰብ። ኧረ ኣሜን ክሰምዕ። ደው ብምባልካ ሎሚ ደው ዘብል ሰብ ይድለ ኣሎ። ህዝቢ ደው ዘብል፣ ህዝቢ ዘድሕን፣ ኣጋንንቲ ደው ኣቢሉ ህዝቢ ዘድሕን። ሰይጣን ናሞ ከም ጎልያድ ንግሆን ምሸትን የባጭ ኣሎ። የባጭ እኮ ኣይደሎ። ህዝብና እኮ ይባጨወሉ ኣሎ። ብሩኻት ሓወይ፣ ኣነ ንስኻትኩም ዳዊት ክንከውን ሎማዓንቲ። ኧረ ኣሜን ክሰምዕ። ዳዊት ምስ መጸ ከም ቀደሙ ክዛረብ ምስ ሰምዐ ንጎልያድ፣ "Who is he? መን እዩ እዚ እኮ?" ኢሉ። "መን እዩ እኮ?" ኢሉ። "መን እዩ? መን እዩ?" ሎሚ ነውሪ ዘርሕቑ ካብ ወለዶና ክንከውን ኢና። ጎይታ ይባረኽ። ኧረ ኢየሱስ ጎይታ እዩ። ኧረ ኢየሱስ ጎይታ እዩ። ምድሪ ንዓና ትጽበላ። ዳዊት መጺኡ። ዳዊት መጺኡ። መጺኡ ዳዊት። ኩሉ ሰብ ዝሰምዖ ድምፂ ሰሚዑ። ኢየሩሳሌም ፈሪሳ ድብል ድምፂ ሲ ንኩሉ ሰብ ተሰሚዕዎ። ኣብ ነህምያ መፅያ ግን ካልእ ድምፂ ኣስሚዓ። The same thing ድማ ዳዊት ምስ መፀ መንፈስ ኣምላኽ ዘለዎ ሰብኣይ ዳዊት ድማ ሕረዩ ተዋጉ ተዘይኮነ ገለና ዳባጨው 40 መዓልቲ፣ 40 መዓልቲ ንግሆን ምሸትን ሰብ ኣባጨወልካ። ከምኡ እኮ ይደሎ ኣባጭ ዳዊት ስማዕ ኢላስ ነዚ ደቐተለ እንታይ ትግበረሉ እስኪ ንገሩ ንገር። ዋ ንጉስ በቃ ከጸግወይ ጓሉ ድማ ክወይ በቃ እዚኣ ዳሞ ኦፖርቹኒቲ ተረኺባ ካባይ ኣይትሓልፍን እዚኣ ኢሉ። ኧረ እዚ ወለዶ እዚ ካባና ኣይሓልፍን እዩ። እዚ ወለዶ እዚ ካባይ ኣይሓልፍን ይበሉ። ካባይ ኣይምልጥን ይበሉ። ነዛ ግራት ብርስን ደው ኢለ ከድሕና እየ በሉ። ሃሌሉያ። እወ፣ ብጸሎትና ምስ እግዚኣብሔር ኮይና ብሓይሊ እግዚኣብሔር ንወለዶና ከነድሕኖ ኢና። ኧረ ኣሜን ክሰምዕ። ሃሌሉያ! ክኸውን እዚ ጎይታ ይባረኽ። ዳዊት ክገጥመ ኢሉ፣ እዚ በጃኹም ኢሉ ካባይ ኣይሓልፍን ኢሉ። ኣታ ካባይ ኣይሓልፍን እዩ፣ መስክበሉ። እወ፣ ካባይ ኣይሓልፍን እዩ፣ በቃ። ንወለደይ ንምዃን ካባይ ኣይሓልፍን ይበል። ነዚ ፋሕ ኢሉ ዘሎ ህዝቢ፣ ነዚ ቋንቋ ተደባሊቑ ዘሎ ህዝቢ፣ ካባይ ኣይሓልፍን እስኪ በሉ። ካባይ ኣይሓልፍን እዩ። ብወንጌል ሓይሊ ካባይ ኣይሓልፍን እዩ። ብቕባት እግዚኣብሔር ካባይ ኣይሓልፍን እዩ። ብናይ እግዚኣብሔር ረድኤት ካባይ ኣይሓልፍን እዩ። ኧረ ኢየሱስ ጎይታ እዩ። ኧረ ኢየሱስ ጎይታ እዩ። ኧረ ኢየሱስ ጎይታ እዩ። ኧረ ኢየሱስ ጎይታ እዩ። ሃሌሉያ። ካባይ ኣይሓልፍን እዩ። ኖ፣ ኖ፣ ኣነ ክገጥሞ እየ እዚ። ኣነ ክገጥሞ እየ። ኣነ ክገጥሞ እየ። ኣነ ክገጥሞ እየ። በቃ ክገጥሞ እየ። ክገጥሞ እየ። ምናልባት ከምቲ ንርእስኻ ብዓይኒ እግዚኣብሔር ትሪኣ ሰባት ከይርእዩኻ ይኽእሉ እዮም። Doesn't matter. ወዲ ገብረ፣ ኣብ ቅድሚ ዓይኒ እግዚኣብሔር you are so great person. ዓቢ ሰብ ኢኻ። ምናልባት ኣብዚ ካልእ ሰብ ብኸምኡ ክርእየካ ይኽእል ኣይክን፣ I don't know. But you are giant man of God. ንዑ ዝብሎ ንኩልኩም ዝብሎ እዩ። ሰብ ምናልባት ኣብ ንእሽተይ ቦክስ እትዩ ክስቶ ከምዚ፣ ክስቶ ከምቲ ክብለካ ክእል እዩ። ብዘየገድስ፣ ዝፈልጠካ እግዚኣብሔር፣ ጸዋዓካ እግዚኣብሔር፣ ዘንብረካ እግዚኣብሔር። ስኻ ቆልዓ ኢኻ ክትገጥም ኣይትኽእልን ኢኻ። እዚ ካብ ንእስነቱ ጀሚሩ ውግእ ተማህረ ሰብኣይ ኢሎ። ኣይትኽእልን። ንርእሱ ይክእልን፣ ንዝመጽዎ ድማ ኣይትኽእልን ዝብል ሰብኣይ። ካብ ቅብኣት ድወፀ ከምኡ እዩ ኩሉ ግዜ። ኔጌቲቭ ኣቲቱድ፣ ኔጌቲቭ ዝኾነ ዘረባ ጥራይ ድዛረብ ካብ ቅብኣት ድወፀ ሰብ። ኣብ ቅብኣት ደሎ ንኽእል ኢና እዩ ዝብል። ኣለኹ እዩ ዝብል። ካባይ ኣይሓልፍን እዩ ድብል። ኢየሱስ ጎይታ እዩ። ኧረ ኣሜን ክሰምዕ። ስለዚ እግዚኣብሔር ይባረኽ። ዳዊት ኣነ ኣለኹ ኢሉ። ነዝስ ባዕለይ ኣለኹልኩም ኢልዎም። መቸም ድሕሪ ክንደይ ቃል ምልልስ ኣእሚንዎ ዳዊት። ክጓሱ ከለኹ ላሚድኒ በጃኻ። እዚ ሓደ ካብኦም ክኸውን ንህያው ስም እግዚኣብሔር ካብ ጸሪፊ፣ እዚ በቃ ካባይ ኣይሓልፍን ኢሎ። ገጢሞ፣ ገጢሞ። በቃ ጥራይ በቃ ሓንቲ ቁርባብሻ ኣብዚኣ ገይሩ፣ ሓሙሽተ ጽቡቓት ልሙጻት ናይ ሩባ ኣእማን ገይሩ፣ ጎይታ ይባረኽ፣ መጺዎ። ንስኻ ብኲናትን ብመዝረቕ ትመጸኒ ኣለኻ ኢልዎ። ኣነ ግና ብሽም እቲ ንስኻ ተባጭዎ ዘለኻ ኣምላኽ ሰራዊት እስራኤል ይመጸካ ኣለኹ። I came with the name of Jesus. ሎሚ ብስም የሱስ ኮይና ንህዝብና ንኽእለሉ ኢና። ንህዝብና ዘጉባዕብዐ መንፈስ ክንወግኦ ንኽእል ኢና። ኧረ ኣሜን ክሰምዕ። ኢየሱስ ጎይታ እዩ። ሻትሬቬኔ ዲካትራ ላቫጋስታ ጃና ዲያና ማጋንዶ። 40 መዓልቲ ንህዝቢ ኣብዚ ደው ዘበልካዮም። ኣይ ገዝኦም ክኸዱ፣ ኣይ ስራሕ ኣምላኽ ክሰርሑ፣ ኣብዚ በቃ፣ ኣብ ስሪኦም ክሸኑ ዝገበርካዮም መንፈስ ሎም መዓልቲ ንዓኻ ሻታዲና። ገብ! ኣብቲ ግንባሩ! ኣብቲ ግንባሩ! ይወጋ ዶ እዚ መንፈስ? ኧረ ይወጋ ዶ እዚ መንፈስ? ኣነ ንስኻትኩም ንህዝብና ንኻልእ ዓሌት ተጸዊዕና ኢና። ነዚ ኩሉ ዓሌትን ህዝብን ዝሓዘ መንፈስ ይወጋ ይብል ኣለኹ። ይወጋ በኢየሱስ ክርስቶስ ስም። ያ ግብ ተበሎ። ኣነስ ንድሕሪት ክወድቕ እየ ዝብል ነይረ። ንምንታይ ንድሕሪት ዘይወድቕ እየ ዝብል ነይረ። ንቕድሚት ፍግም ኢሉ ስራዕ ኢሉ። ምክንያቱ ናይ ኩሉ ሰብ ባላንስ ተትሕዝ ንእሸይ፣ ኣብዚኣ ጎይታ ደቐመጠ ናይ ኩሉ ኣካላትና ምዕሩይ ባላንስ ክህልወና ትገብር ኣብዚኣ ደላ። ኣብዚኣ ይጥዋዕ ኣቢልዎ ዳዊት። ኣብዚኣ ረኺቦ። ንቕድሚት ዘግ። ሎሚ ኣብ ቅድሚኹም ዝተገተረ ከም ጎልያድ ዘግ ይበል እብል ኣለኹ። ዘግ ይበለልኩም እብል ኣለኹ። ሜዳ ኮይኑ ርእየዮ እቲ ዓቢ ኸረን። ሜዳ ኮይኑ ርእየዮ እቲ ዓቢ ኸረን። ጎልጎል ኮይኑ ርእየዮ እቲ ዓቢ ኸረን። ጎልጎል ኮይኑ ርእየዮ። ሎሚ ጎልጎል ይኹን እብል ኣለኹ። ጎልያድ እኮ ባዕሉ እምባ እዩ፣ ከረን እኮ እዩ። ግን ሎሚ ጎልጎል ይኹን ኣለኹ። ጎልጎል ይኹን እብል ኣለኹ። ስለዚ ንስኻ እንተበርቲዕኻ ብኣኻ ክኸውን ዘይክእል ነገር የልቦን። ብኣኻ ክስራሕ ዘይክእል ስራሕ የልቦን። ኣጋንንቲ ብኢየሱስ ስም ካብ ሎም መዓልቲ እኒኦ ጽቡቕ ገይሮም ይፍለጡኻ ይብል ኣለኹ። ይፍለጡኻ ይብል ኣለኹ። ካብዚ ሓይሊ ዝተለዓለ ይፍለጡኻ። ካብዚ ቅብኣት ዝተለዓለ ይፍለጡኻ። ካብዚ ጸጋ ዝተለዓለ ይፍለጡኻ። እስኪ ከም ዝበል ኣብ ውሽጠይ ይበል። ማለያ ዘይብሉ ናይ እግዚኣብሔር ሓይሊ ተቐሚጡ ኣሎ። ንዓይ ዝኸውን፣ ንትውልደይ ዝኸውን። ሃሌሉያ። ጎይታ ባርኩም። ተስእ ንጸሊ። ሃሌሉያ። ሃሌሉያ። Thank you, God. I give you praise. ሼታ ፓሮ ቪና ካስታ ካታ ዲያና ሞራ ኤላ ሃሪቫ ካታ ዲያና ማሻ ዲያላ ቫጋንታ ቦር ኣዶናይ። ሃሌሉያ፣ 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 ሃሌሉያ። ሎሚ በቲ ኣብ ውሽጥኻ ተነብረ ናይ እግዚኣብሔር ሓይሊ እስኻ ጸቢቕካ ትኽእል ህዝቢ ኢኻ። ዝኽእል ህዝቢ እየ ኣነ። ትኽእል ኢኻ። ሃሌሉያ። ሎሚ ከም ዘይትኽእል ገይሩ ዘርእየካ መንፈስ ብሽም የሱስ ዝተወገ ይኹን። ብሽም የሱስ ዝተሃረመ ይኹን። ሻታ ካትራቫና ኣብ ሰዓተ ወዲ ጎይታ ይባረኽ። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። ሜዳ ኮይኑ ርእዮ ተዓቢ ኽረን፣ ሜዳ ኮይኑ ርእዮ ተዓቢ ኽረን፣ ጎልጎል ኮይኑ ርእዮ ተዓቢ ኽረን፣ ጎልጎል ኮይኑ ርእዮ ተዓቢ ኽረን ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ። ሜዳ ኮይኑ ርእዮ ተዓቢ ኽረን፣ ሜዳ ኮይኑ ርእዮ ተዓቢ ኽረን። ሻካራ በደለ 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 ጎልጎል ኮይኑ ርእዮ ተዓቢ ኽረን። ሻዳዳዳዳዳዳ ቦዲያና ጎልጎል ኮይኑ ርእዮ ተዓቢ ኽረን። ኣሳጊርካኒ ራዋይ ደሊኻ ንዘይምእማነይ ማዕዲኻ ልበይ ሓሊኻ ረዲካኒ ኣመስግነካ የሱስ ዝረዳካኒ። ልበይ ሓሊኻ ረዲካኒ ኣመስግነካ የሱስ ዝረዳካኒ። ኣሳጊርካኒ ራዋይ ደሊኻ ንዘይምኽኣለይ ኣማዕዲኻ ልበይ ሓሊኻ ረዲካኒ ኣመስግነካ የሱስ ዝረዳካኒ። ልበይ ሓሊኻ ረዲካኒ ኣመስግነካ የሱሰይ ዝረዳካኒ። ሜዳ ኮይኑ ርእዮ ተዓቢ ኽረን፣ ሜዳ ኮይኑ ርእዮ ተዓቢ ኽረን፣ ጎልጎል ኮይኑ ርእዮ ተዓቢ ኽረን፣ ጎልጎል ኮይኑ ርእዮ። ሎሚ ኸረን ዝኾነ ኩሉ ሜዳ ይኹን ይብል ኣለኹ። ኣይትኽእልን ኢኻ ዝብለካ ዘበለ ሜዳ ይኹን ይብል ኣለኹ። ጎልጎል ይኹን ይብል ኣለኹ። ዝኾነ ማንኛው ኣኽራናት ሓሳዊ ዝኾነ ድምፂ ብሽም የሱስ ዝመኸነ ይኹን፣ ዝመኸነ ይኹን፣ ዝመኸነ ይኹን፣ ዝተወጋ ይኹን። ኣሳጊርካኒ ራዋይ ደሊኻ ንዘይምኽኣለይ ኣማዕዲኻ ልበይ ሓሊኻ ረዲካኒ ኣመስግነካ የሱስ ረዳካኒ። ልበይ ሓሊኻ ረዲካኒ ኣመስግነካ የሱሰይ ዝረዳካኒ። ሜዳ ኮይኑ ርእዮ ተዓቢ ኽረን፣ ሜዳ ኮይኑ ርእዮ ተዓቢ ኽረን፣ ጎልጎል ኮይኑ ርእዮ ተዓቢ ኽረን፣ ጎልጎል ኮይኑ ርእዮ ተዓቢ ኽረን። ብሽም የሱስ ልብኹም ይሞንግደ፣ ውሽጥኹም ይሞንግደ፣ ሓይልኹም ይተሳሰአ፣ ውሽጥኹም ይቀጻጸለ። ዝደበነ ዘበለ ኩሉ ይለዓል ይብል ኣለኹ። ውሽጥኹም ሓፍሓፍ ይበል ይብል ኣለኹ። ብቕብኣት እግዚኣብሔር ይተስእ ይብል ኣለኹ። ብቓል እግዚኣብሔር ይተስእ ይብል ኣለኹ። ሻዳ ላባዲያ ላባጋና ማጆ ሜዳ ኮይኑ ርእዮ ተዓቢ ኸረን፣ ሜዳ ኮይኑ ርእዮ። ኩላትና እንዳመስገንና እግዚኣብሔር ይባረኽ ስለ ዝጸንሃና ግዜ ኩሉ። ብገዛእ ርእስና ቃላት እስኪ ንኣምላኽ ነመስግኖ። እግዚኣብሔር ይባረኽ። ሃሌሉያ፣ ሃሌሉያ። ክብሪ ንሃቦ፣ ነመስግኖ ኩላትና ብገዛእ ርእስና ቃላት ነፍስና ኣብ ቅድሚኡ እንዳፍሰስና። እግዚኣብሔር ይባረኽ። ሃሌሉያ። ኢየሱስ ጎይታ እዩ። ኩላትና እናመስገና ንጎይታ እናኽበርናዮ ከለና፣ ምናልባት ሎም መዓልቲ እዚ ፕሮግራም ቅድሚ ምእጻው ህይወትኩም ንጎይታ ደይሃብኩሞ ሰባት፣ ሎሚ ብእምነት ብንስሓ ናብኡ ክምለስ እደሊ እየ ዝብል ሰብ ኣብ ማእኸልና እንተሎ፣ ንኣኻትኩም እድል ክንህብ ኢና። ካልኦት ኩላትና እንዳመስገና ንጎይታ እናባረኽናዮ ከለና እግዚኣብሔር ይባረኽ። ሎሚ ህይወተይ ክህቦ ደሊ እየ ዝብል ሰብ እንተሎ፣ ንምልክት የእዳው የርእየኒ። እግዚኣብሔር ይባረኽ። ብጸሎት ክንድግፈኩም መታን። ሜዳ ኮይኑ ርእዩ ታብኽረ፣ ጎልጎል ኮይኑ ርእዩ። ንመወዳእታ እዚ ዕድል ክህበ እግዚኣብሔር ይባረኽ። ቅድሚ ምእጻውና ዘለኹም ዘሕፍር ነገር የለን። ሓዲግ ሰማይ ሓዲግ ምድሪ ስሌና ዝተንጠልጠለ ዝተሰቕለ ኢየሱስ እሱ ብኣና ኣይሓፈረን። እግዚኣብሔር ይባረኽ። ሜዳ ኮይኑ ርእዮ ተኣቢኸረ፣ ጎልጎል ኮይኑ ርእዮ። ኣሜን። እግዚኣብሔር ይባረኽ። እምበኣር ኣመስጊንና ብበረኸት እግዚኣብሔር ክንወጽእ ኢና። ኣእዳውና ንዝርግሕ እሞ በረኸት እግዚኣብሔር ንቀበል። እግዚኣብሔር ይባረኽ። ለጸንሃና ግዜ ኩሉ እግዚኣብሔር ኣምላኽናን ኣቦናን ክብሪ ኩሉ ተጠቕሊሉ ንኣኻ ንበይንኻ ይኹነልካ። እግዚኣብሔር ይባርኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ኩሉ ሞገስ እግዚኣብሔር ይቀድመልኩም። ደጌታት ጸላእትኹም ውረሱ። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወ ዝተባረኸ ይኹን። ሰሙንኩም ብስም ኢየሱስ ክርስቶስ ይባረኽ። ብርሃንኩም መመሊሱ ይድመቕ። ላኽባርኩም ብሰላም ኪዱ።